ክቡራትን ክቡራትናን እዚ ሬድዮ ድምፃውያነ ትግራይ እዩ። ሬድዮ ድምፃውያነ ትግራይ ብብሔራዊ ሬድዮን ብኩሎም ኤፍኤማትናን ከምኡ እውን ሓድሽ ሕዚ ይጅመር ብዘሎ ፈተነ ብዘሎ ቴሌቭዥንና ቴሌቭዥን ድምፂ ወያነ ዝመሓላለፍ ሓደ ፕሮግራም ሒዝና መፂና ኣለና። ኣብ ናይ ሎም ማዓንቲ ዘተና ከምቲ ኣብ ዝሓለፉ እዋናት እውን እናገበርናዮ ዝመፃና ኣብ ህሉይ ፖለቲካዊ ሃገራውን ክልላውን ኩነታት መሰረት ብምግባር ምስ ክቡራት ሰማዕትና እህን ምህን ንበሃለሎም ዛዕባታት ሒዝና እናመፀና ምፅናሕና ዝዝከር እዩ። ሎሚ እውን ኣብ ሓደ ርእሰ ጉዳይ ሓደ ምሁር ሒዝና ኣብዚ ኣብ ስትድዮ ተረኪብና ኣለና። ንኩልኹም ሬድዮ ተዳምፁና ዓብዪ ምስጋና ኣለና። ከምኡውን ሓድሽ ይጅመር ብዘሎ ቴሌቭዥን በብገዛኹም ኮይንኩም ትምልከቱና ስለ ዘለኹም ዓብዪ ምስጋና ኣለና። ኣብ ናይ ሎም ማዓንቲ ዘተና ብፍሉይ ህልው ኩነታት ዓድና እንታይ ይመስል ዝብል ብፍላይ እቲ ፖለቲካል ኢኮኖሚ ኣካሉ እንታይ ይመስል ዝብል ምስ ሓደ ጋሻይና ይህን ምህን ክንበሃል ማለት እዩ። ጋሻና መምህር ሙሉወርቅ ኪዳነ ማርያም እዮም። መምህር ሙሉወርቅ ምሁር ፖለቲካል ሳይንስ እዮም። ካብ ኣዲስ ኣበባ ዩኒቨርስትን ካብ ሃገረ ጀርመንን ቀዳማይን ካልኣይን ድግሪ ተማሂሮም ኣብ ዩኒቨርስቲ ኣስመራ ምሂሮም ከምኡ እውን ዩኒቨርስቲ መቐለ እንትምስረት ፈላሞት ካብ ዝነበሩ ምሁራን መስረቲ ሓደ እዮም። ሕዚ ብውልቀ ኣብ ዝተፈላለዩ ናይ መፅናዕቲ ምርምርን ስራሕትን ኣነጠፉ ዝርከቡ ምሁር እዮም። ብታሪክ እውን ተምሃራይ ሳልሳይ ድግሪ እዮም መምህር ሙሉወርቅ ኪዳነ ማርያም። ሎም ዓንቲ ኣብዚ ኣብ ስቱድዮና ተረኪቦም ኣለዉ። ስለዝመፃኹም መምህር ካብ ልቢ ነመስግን። ንሎሚ ኣብ ህሉ ኩነታት ዓድና ብፍላይ ትግራይ መሰረት ገይርና እቲ ፖለቲካል ኢኮኖሚ ዝምልከት ካብ ህልው ተፃውኦታት ናይ ትግራይና ተበገስና ዝተወሰኑ ዛዕባታት ክነውግዕና ኣብዚ ተራኪብና ዘለና ማለት እዩ። ከም መጀመሪ ክኾነና ከም ሓደ መዛት ዛዕባ ተገይሩ ዝውሰድ ሕሉፍ 27 28 ዓመታት እዩ። ማለት እውን ድሕሪ ውድቀት ደርጊ ዘሎ ለውጢ ብዋናነት ናይ ፖለቲካል ኢኮኖሚ ለውጢ እዩ ተባሂሉ እዩ ዝውሰድ፣ ናይ ስርዓት ለውጢ ተባሂሉ እዩ ዝውሰድ። ስለዚ 83 ጉንበት 20 ክኸውን ከሎ ናብ ከመይ ዝበለ ናይ ፖለቲካል ኢኮኖሚ ማዕኸን ውሽጢ ኢና ኣቲና መባል ንኽእል? ካብኡ መበገስ ጌርና ክንኸይድ ያዕኒ ለ እቲ ናይ 1983 ዓመተ ምህረት ዓወት ቅድሚኡ ዝተፈጠሩ ቅርሕንትታት ንምውጋድ ተኻየደ ቃልሲ ውፅኢት እዩ ነይሩ። ስለዚ ኣብቲ 1983 ዓመተ ምህረት ዝመፁ ሓደሽቲ መደባት እቶም ብቅድሚኡ ተጠኒሶም ይስርሓሎም ፀንሐ ፀገማት ናይዚ ሃገር ምስረታ ጀሚሩ እቲ ሃገር ከም ሃገር ኮይና ክትወፅእ ብዙሓት ብሄራትን ብሄረሰባትን ዝሓቆፈ ሃፀያዊ ግዛኣት ዝነበሮ ናይ ውሽጢ ቅርሕንትታት ተወጊድካ ሰላማዊ ዝኾነ ልማዕታዊ ዝኾነ ነገራት ንምፍጣር ዝተካየደ ቃልሲ እዩ ነይሩ። ስለዚ ኣብቲ ኣፈጣጥራ ንባዕሉ ዝኽኣለ ዓብዪ ናይ ውሽጢ ቅርሕንትታት ተሸከመት ሃገር እያ ነይራ እዛ ሃገር እዚኣ። እዚኣቶም ካብቲ ዝሓለፈ ናይ ባዕዳዊ መግዛእቲ ምትእትታዊ ጀሚሩ ዝነበሩ ምትሕንናቓት ይፍለጡ እዮም። ኣብ ካልኣይ ፍርቂ 19 ክፍለ ዘመን ሓያላት ዝኾኑ ቅርሕንትታት ተወጢራ ዝነበረት ሃገር እያ። ብቅድሚኡ ከም ሃገር ዝቆመት ሃገር ኣይነበረትን። ሓያላት መንግስትታት፣ ሓያል ታሪክ፣ ምዕቡል ስልጣነ ዘማዕበሉ ከባብታት ኣብዚ ሕዚ ኢትዮጵያ ንብሎ ዘለና ከባቢ ኣይነበሩ ማለት ኣይኮነን። ከም ኣክሱም፣ ዛጉዌ ዝኣመሳሰሉ ተፈላለዩ ኣብ ሃረር ይኹን ኣብ ደቡብ ይኹን ንናይ ባዕሎም ዝኽኣሉ ግዛኣታዊ ስርዓታት ኪንግደምስ ትብሎም ነይሮም እዮም። ስለዚ ኣብቲ ናይ ወራር ባዕዶም መግዛእቲ ክመፅእ ከሎ እቲ ብሰሜናዊ ክፋል ዝርከብ ዝነበረ ህዝቢ ናይቲ ሓደጋ ባዕዳዊ ወራር ቀጥታ ተጠቃዒ ዝኾነሉ ናብ ባሕሪ ስለ ዝቐረበ ኣብቲ ባሕሪ ከባቢ ዝነብር ህዝቢ ብምዃኑ ቀጥታ ተጠቃዒ ዝኾነሉ ኩነታት እዩ ነይሩ። ስለዚ ብሓደ ወገን ሃይማኖታዊ ዝኣመሰሉ ጎንፅታት ተልዒሎም ነዚ ሸብረክ ንምባል ዝተኻየዱ ስራሕቲ ነይሮም። ብካሊእ ወገን እውን ምስኣቶም ተጓዛጉዙ ነዚ ብምድኻም ምስኣቶም ብምትሕባር ዝመፀ ከም ናይ ጣልያን እንግሊዝ ዝኣመሰሉ ባዕዳዊ መግዛእትታት ነይሮም።
ኣብዚ ኣብ 1878 ዓመተ ምህረታት ዝነበረ ግዜ ህዝቢ ትግራይ እዚ ሰሜናዊ ክፋል ንብሎ ዘለና ሕዚ ከቢድ ዝኾነ መስዋእትነት ከፊል እዩ ነቲ ናይቲ ሃገር ነፃነት ውሕስ ገይርዎ። ናይ ግብፂ ተደጋጋሚ ዝነበሩ ፈተነታት ውራር ዘምከነ እውን ዝህዝቢ እዚ ነይሩ ብናይ ሃፀይ ዮሃንስ ዘበነ መንግስቲ ዝነበረ ኩነታት። ስለዚ እቲ ሽዑ ተፈጢሩ ዝነበረ ጥንኩር ሓድነት፣ ጥንኩር ስርዓት ብተደጋጋሚ ብተፈላለየ መንገዲ እንዳዳኸምካ ነዚ ሃገር እዚኣ ናይ የተፈላለዩ ድሌታት ዝነበሮም ሓይልታት ነዚ ሕዚ ሃገር ኮይና ዝኒኣ በታትሕካ ንምውሳድ እሞ ካልኦት ነገራት ንምፍጣር እዩ ነይሩ እቲ ፃዕሪ። ስለዚ ሳላቲ ጥንኩር ዝኾነ ምክልኻል ተገበረ። ብሕልፊ እውን ናይ ኣባይ ፍልፍል ኮይኑ ዝፀንሐ ከባብታት ኣብ ቅፅፅራ ንምእታዊ ግብፂ ዝገበረቶ ስራሕቲ ኣምኪኑ 2-3 ሻብ ውግእ ገጢሙ ኣብ መወዳእቱ እውን እቶም ግብፃውያን በዕሎም ካብቲ ተደጋጋሚ ዕዳ ዝኣተው እውን ክሳራን ከም ሃገር ዘይቆምሉ ኩነታት ንክበፅሑ ንክወድቁ ኣብ ትሕቲ እንግሊዝ ክጥመሩ ገይርዎም። እዚ ግን እንግሊዝ ኣብኡ ኢዳ መሰእተወት ካሊእ ናይ በዕላ ድልየት ትሕዘሉ ምስቲ ናይ ቀረቤት ኣፍሪቃ ዝበሃል ፖሊሲ ካልኦት ሃገር ተመስሪት እዚ ካብቲ ናይ ታሪክ ላልፃ ዘበን ሰለስተ ገበረ ሓደ ወገን ሓደ ወገን ዝብል እዩ። ከባቢየብናን ማለት ኣይኮነን ትግራይ ንኣብነት ናይ ኣክሱማዊ መንግስቲ ብሕሪ ዝቀፀለ ናይ ዛጉዌ መንግስቲ ናይ ተርእዮታት ነዊሕ ዓመታት ዝቁፀሩ ናይ ዛጉዌ ካብ ዝፍጠር ዳርጋ 1000 ገለን ዓመት ገይሩ ኣሎ። እቲ ናይ ኣክሱም ቅድሚ 2000 ዝተመስረተ ስለ ዝኾነ ክሳብ 3000 ንብሎ ናብኡ እውን ዝቀራረብ እዩ። ካልኦት ከባብታት በብናቶም ነይርዎም ይኸውን፣ ግን ምስ እዚ ዝተሰናፈጠ ነገር ኣይነበሮምን። ዳሓር ሞት ሃፀይ ዮሃንስ ተኸቲሉ ናይ መተማ ኩናት ተኸቲሉ ነዚ ሰሜናዊ ክፋል ሃገር ዝነበሮ ጥንካረ ዘፍረሰ ካሊእ ናይ ምእኽልና ኣሰራርሓ ከዓ ኣብ ሽዋ ተፈጢሩ ማለት እዩ። ናይ ምኒልክ ዘበን ማለት እዩ። እዚ ሓደ ግዝኣ ተስፊሑ እዩ ዝብል ኣተሓሳስባን ንዛረብ ኢና። እቲ ግዝኣ ተስፍሖ ሕዚ ዞም ዳሕራይ ናይ ብሄርን ናይ ብሄረሰብን ቅርሕንትታት ክውህለል ዝገበረ እውን ይቱ ግዝኣ ተስፊሑ ኢትዮጵያኒና ክኽብሉ ዝግብኦም ሰባት እውን ወሳሲኹ ገነውሽጡ ንሳቶም ናይ ገባር ስርዓት ስለ ዝተቀየሩ እቲ ናይ ብሄር ብሄረሰባት ቅርሕንቲ ዝበሃል ኣብኡ ከባቢ ንክፍጠር ብሓደ ወገን ናይ ግእዝ ሲቪላይዜሽን ዝበሃል ናይ ግእዝ ስልጣነ ዝበሃል፣ ብካሊእ ወገን ድማ ዘይግእዛዊ ዝኾነ ስልጣነ ክፍጠር እዩ ገይሩ። ሕዚ እዚኦም ብሓደ ክተንብሮም ከለካ ኣብ ውሽጢ ብቅርሕንትታት ተወጠረ ሃገር ፈጢርካ ተሕዚ ኢትዮጵያ ንብላ ዘለና ሃገር ምስ ተፈጠረት ካብ ናይ ምኒሊክ ዘበን ጀሚሩ ብድሕሪኡ ዝነበረ ስርዓታት ነዚ ኣስጢምካስ ከም ሓደ ጥንኩር ሃገር ጌርካ ብምክልና ተተሓዘ ካልኦት ኣገላልፃታት ኣጥፊኢኻስ ብናይ ኣምሓርኛ ዝዛረብ ሃገር ጌርካ ሓደ ሃገር ምፍጣር ይኽእል እዩ ዝብል ኣተሓሳስባ እዩ ክስጉም ፀኒዑ። ስለዚ ዘበናዊ ትምህርቲ ተጀሚሩ ግዛእ ክባሃል ከሎ ዋላ ተንክንዲ ተጀመረአን እውን ይኸውን
ነቲ ዝነበረ ኣረኣያ ብዝድግፍ መልክዕ እምበር ሕብረተሰባት በብናይ ባዕሎም ብዝገልፀሉ ኩነታት ኣይኮነን። ስለዚ እቲ ዘበናዊ ትምህርቲ ክፍጠር ከሎ ባዕሉ እቲ ዘበናዊ ትምህርቲ ናይዞም ተፃዋእቲ ሓይልታት ውፅኢት ኮኑ ደቁ ክምሃሮ ስለ ዝገበረ ኣብቲ ትምህርቲ ባዕሉ እዩ ትቀርሕምቲ ክፍጠር ገይርዎ። ስለዚ ተምሃሮ መምሃራን ግዛእ ዝብል እቲ ናይ ንኡስ ደላዋይ ሃፍቲ ንብሎ ሚድል ክላስ ንብሎ ማእኸላይ ደርቢ ንብሎ ክፍጠር ካብ ተወሰነ ምስ ገበረ ካብኡ ግን ክቕጥል ዘይኽእለሉ ብሓደ ወገን እቲ ናይ ገባር ስርዓት ኣሎ፣ ብካሊእ ወገን ከዓ እቲ ናይ ብሄረሰብ ጭቆና ኣሎ። እዚዩ እቲ ዋና ቅርሕንቲ ኮይኑ ነዚ ሃገር ኣብ 1966 ዓመተ ምህረት ናብ ወያነ ኢትዮጵያ ንብሎ ኣብፂሑ። ስለዚ ድሕሪ እዚ ደርጊ ናብ ስልጣን ምስ መፀ ደርጊ ነዞም ዝፀንሑ ንዘበናት ዝፀንሑ መፍትሕታት ክህብ ስለ ዘይከኣለ እዩ ዕጥቃዊ ቃልሲ ተጀሚሩ። ነዚኦም መፍትሒ ክንህብ ንክእል ኢና ዝብል ብተፈላለየ ዓይነት ናይ ቃልሲ ኣካይዳታት ተኸይዱ እዩ። እቲ ተኸደ ናይ ቃልሲ ኣካይዳታት ናይ ገባር ስርዓት ኣሊኻስ ኩሉ ቅርሕን ትኽእል ዘይኽእል ብዝብል ብሓደ ወገን ዘርእዩ ናይ መደባዊ ትንተና ዝነበሩ፣ ብካሊእ ወገን ድማ ንሱ ከም ቀንዲ ኣይኮነን ዋላ እቶም ናይ እቶም ጨቆኑ ብሄረሰባት ንባዕሉ ጨቆና ዝስምዖም ብሄር ብሄረሰባት ኣለዉ፣ ስለዚ ንሱ ብምቕዳም እዩ ዝብል ብካሊእ ወገን ኮይኖም እዮም እቶም ቃልሲ ክካየዱ ፀኒሖም። 2017 ዓመት ሙሉእ ህልኽ ዘወደአ ናይ ቤታዊ ቃልሲ ክካየድ ተገይሩ። ኣብዚ ሓደ ብዙሓት እውን ከም ዘገርም ገይሮም ዝገልፅዎ እቲ ናይ ገባር ስርዓት ጥንኩረ ተሓሕዛ ዝነበሩ ኣብ ደቡብ ኮይኑ እቲ ቅርሕንቲ ናብ ኣንጻር ደርገ ዝነበረ ግን ብሰሜን ምጅማሩ እቲ ዝገዝፍ ጭቆና ዝነበሮ ንምንታይ ዝጀመረ ኢሎም እውን ዝዛረብሉ ኣሎ። እዚ ናይ ባዕሉ ትንተና ክወሃቦ ዝኽእል እዩ። ግን ብሰሜን ጀሚሩ ካብ ኩሎም እውንቶም ናብ ዕጥቃዊ ቃልሲ ዋላ ኣብቲ ናይ ኣዲስ ኣበባ ናይ ተምሃሮ ናዕቢ ብጣዕሚ ውሕዳት ተጋሩ እዮም ናብ ኣዲስ ኣበባ ዩኒቨርሲቲ ናይ ምእታዊ ዕድል ዝረኽቡ ኣደዳ ጥይት ዝኾኑ ዝነበሩ በቲ ስርዓት ምስ ግን እቶም ዝበዝሑ ናይትን ዓበይቲ ፖለቲካዊ ምንቅስቃሳት መራሕቲ ድማ ተጋሩ ነይሮም። እዚ እውን ከም ሕቶ ይለዓል እዩ። እዚ ትኽክል እዩ። ምክንያቱ እቲ ሓደ ኤርትራ እውን በዕሊ ኣትያ ስለ ዝነበረት ናብቲ ፌደሬሽን ኦፍ ሪሶም ኣትያ ስለ ዝነበረት ኣብቲ ሃገር ተጠቕሊላ ስለ ዝነበረት ብበዝሒ ካብ ተጋሩ ኳን ላዕሊ ናይ ዩኒቨርሲቲ ናይ ምእታዊ ዕድል ዝረኸቡ ኤርትራውያን እዮም ነይሮም ደድሕሪ እተን ቁሩባት ከባብታት ዕድል ዝረኸባ ናይ ትምህርቲ ማለት እዩ። ስለዚ ኤርትራውያን ከምኡ እውን ተጋሩ ከምኡ እውን ካልኦት ካብ ኦሮሞ ካብ ዝተፈላለዩ ብሄረሰባት ዝኾኑ ባዕሎም መምሃሩ እውን ዝተሳተፉሉ እዩ በዓል ዋልልኝ ዝኣመሰሉ ከም ጥላሁን ግዛው ዝበሉ ከም ካልኦት ብዙሓት ንብርሃን ምስቀረዳ ግዛዕ ዝበሃሉ ብዙሕ ዝርዝሮም ፀዊዒካ ክውዳእ ዘይኽእል ከዓ ካብ ትግራይ ዝኾኑ እዚ ሓደ ትንቕሕ ዝበለ ክፍሊ ካብኡ ከባቢ ይመፅእ ነይሩ ዝብልዎስ ንምንታይ እዩ ከምኡ ኮይኑ ዝብል እውን ሓደሓደሻዊ ንምርዳእ የፀግም። ግን ምስቲ ዝነበረ ናይ ፖለቲካዊ ምዕባለ ምስቲ ዝነበረ ፀገማት ታሪካዊ ክትትላት ካብ ቅድም ጀሚሩ ዝፀንሐ ምስቲ መንግስቲ ቅርበትን ናተ እዩ ባህላይነትን ተተሓሓዘ ነገራት ይመስለኒ። ስለዚ እዚ ምስ ተወደአ ያው ሕወሓት እዩቱ 17 ዓመት መሪር ቃልሲ መሪሕዎ። ነዚ ክገብር ከሎ ሕወሓት ኣፍታ ኣጋ ደርጊ ምውዳቅ ዕሪ ምስ ኣዳኸሞን ክድርብዮ ምስ በለን ከም ሓደ ብሄራዊ ውድብ ጥራሕ ኮይኑ ሃገራዊ ፖለቲካ ምዕብላል ኣፀጋሚ ስለ ዝመሰሎ ይመስለኒ እምበር ብዘይባኣቶም እውን ምኾነ ከም ብኣዴንን ከም ኦህዴድን ዝኣመሰሉ ኣናእሽተይ ውድባት ምስኡ ተጠርኒፎም ኣትዮም ማለት እዩ። ተጠርነፍሉ ዘበን እውን ይፍለጥ እዩ። ኣብዚ እዋን እዚ እቲ ኣብቲ ናይ ቃልሲ ናይ ብረታዊ ቃልሲ ዝነበሮም ተሳትፎ ኣስተዋፅኦ ከመይ ነይሩ ግዛእ ዝብል ብዙሕ ዝናኣድን ዝንገረሉን ኣይመስለኒን። ምናልባት ቅድሚ ዓመድ እዩ ብኣዴን
ነቲ እውን ቶም ዳሕራይ ካብ ደገ ዝኣተው ናይ ብኣዴን ኣባላት ዘለን ዘየለን ፊልምታት ናይ ህወሓት ኣኪቦም ንሕና ተዋጊእና የ ዝብል ድራማ ፈጢሮም ዘርኢሉ እሞ እቲ ዝነበረ ተኸፈለ ሓቀኛ መስዋእትነት ጨውዮም ብናይ ኣምሓራ ፀቢብ ብሄረተኝነት ወይ ትምክሕተኝነት ንመርኣይ በዕሎም ጋዜጠኛታት እውን ኣኪቦም ለካስ ንሕና ክንዲዚ መስዋእቲ ከፊልኩም ኢኹም ንሕና ስቂኢሎም ዝመፁ ኢልና ንሓስብ ነበርና ክሳብ ዘብሉሉ ድራማ ተፈጠረሉ ሽዑ ነይሩ ማለት እዩ። ስለዚ ብኣደን እዚ ዝበሃል ብረት ናይቲ ዕጥቃዊ ቃልሲ ብዙሕ ኣስተዋፅኦ ገይሩ ይኮነ ኣይተሳተፈን ኣይኮንኩን ዝብል ዘለኹ ግን ትተሳትፉኡስ ቀላሲ ኣይኮይኑስ ክንዲዚ ናይ ምድንፋዕን ወሳናይ ናይ ምዃን እንተራ ነይሩ ወይኮነ እንቶም ዝነበሩ ቁርባት ኣትዮም ኣብቲ መወዳእታ ኣብቲ ናይ ሽግግር መንግስቲ እዋን ንሕና ሹምናስ ምሳኹም ዓር ኮይኑ ስለዝቶ ግንባር ስለዝፈጠርና ስልጣን እናቀራምቱና ናይ ዝብል ናይ ባዕሎም ናይ ስልጣን ድልየተ ዘይኮይኑ ክንድኡ ዝተዋፅኦ ጌርና ኢና ዝብል ናይ ታሪክ ማዕሮ መረዳእታ ዘቕርብሉ ምንም ትርጉም የብሉን። እዚ እቲ ባዕሉ ናይ ክልል ኣምሓራ ህዝቢ ዝፈልጦን ዝምስክሮን ነገር ማለት እዩ። ስለዚ እቲ ህዝቢ ትዕሽ ወይ ትኽእልን ምስ ባዕሉ ውድባት ኮይንካ ማለት እዩ። ስለዚ እቲ ከምኡ ክግበር ከሎ ኹም ዓይነት ኣዝማምያታት ክረኣዩ ወይ ዝንባለታት ክረኣዩ ከሎ ሕወሓት እንታይ ይገብር ነይሩ እዩ ቱ ሓደ ክረኣይ ዝኽእል ታሪክ ስረቅ ከሎስ ኣፅቂጡ ድሓር ንሳተብ ተመችዎም እውን ምቾትና እዩ ዓይነት ብዝብል ስቁ ኢሉ ስለ ዘሕለፎ ድሓር ሳቶም ከዓ ደጋጊሞም ባዕሎም ተዛሪቦምስ ነቲ ባዕሎም ዘለዎ ከዓ ባዕሎም ኣሚኖሞ ማለት እዩ። ስለዚ እቲ ምስኦም ዝነበረ ህዝቢ ክልል ኣምሓራ ዘይምስክሮ ንሳቶም እውን ብሓቂ እዚ ጌርና ዘይብልዎ ከለከምዚ ጌርና ዘይብልዎ ክስታይ እዩ። ስለዚ ኣብቲ ምምስራት እዚኣቶም ፀገማት የጋጥሙ ነይሮም እዮም። ብዝኾነ ግን ናይ ስግግር እዋን ፀዊዕኻ ካልኦቶም እውን ዘይተሳተፉ ፀዊዕኻ ዳርጋብ ደጋ ኣፍ ኣዲስ ኣበባ እዩ ኦህዴድ እውን ተመስሪቱ ማለት ኣብታ ሰሜን ሸዋይ ተመስሪቱ። ስለዚ ክኣትዉ ከለውስ ድሩ እዩ ተመስሪቱ ምናልባት ካበይ መፂኦም ከመኢሎም ተወዲቦም ግዛእ ዝብል ናይ ባዕሉ ክስታያት ክህልዎ ይኽእል። ስለዚ እዚኦም ኢህአዴግ ዝብል መስሪቶም ምስ መፁ ብናይ ቃልሲ ተመክሮ ይኹን ብናይ ፖለቲካዊ ትንተና ይኹን ብዝኣመሰሉ ብዙሕ ዝማጣጠኑ ሓይልታት ኣይኮኑ እንቲ ህወደግ መስሪቶም ንቡር እውን ሕወሓት ዝፀንሕን ዝሓይልን ተመክሮ ስለ ዝነበሮ ብናይ ሰብ ሓይሊ ዝተዋፅኡ እውን ብዙሕ ስለ ዝነበሮ ዓብሊሉ ተራእዩ እዩ ድሓር ኣይዓብለለን ክበሃል እውን ይኽእልን። ስለዚ እዚ ናይ ዕብላሊ መንገዲ ንምቕናስ ብባዕሎም መንገዲ ዝኸድዎ ከዓ ናይ ውሽጦ መሰራርሕታት ነይርዎም እንታይ ንግበር ነማጣጥንዶ ግዛእ ዝብል ኣብቲ ተቓለሰ ህዝቢ እውን ዝኾነ ስምዒታት ዝፈጠረሉ ኣብ ቃልሲ ተፀዊዕና ኣብቲ ምጥያሽ ግን ከምዚ ዘይኮንና ዝብል ስምዒታት ተፈጠረሉ ንሕወሓት እውን ባዕሉ ከም ኣሉታዊ ክሳራ ዘስዐበሉ ኩነታት ነይሩ። ስለዚ እዚ ዝተገበረሉ ምክንያት ናይ ኢትዮጵያ ሓድነትን ናይ ኢትዮጵያ ናይ ልምዓት ከይድን ብዘይቋርፅ ንምክያድ ብዝብል እዩ። ካሊእ ኣብቲ ናይ 1983 ዓመተ ምህረት ምስረታ ብዙሓት ነገራት ተወጊኖም እዮም። ሓደ ሕገ መንግስቲ ክወፅእ ተገይሩ። ኣብዚ ሕገ መንግስቲ ግዜ እውን ዋላ ተቃወምቲ ውድባት ዝበሃሉ ካብ ኢህወደግ ወፃኢ ዝኾኑ ሓይልታት ኣርቂቆም ዘቕረብዎ እዩ። እዚ ስለዚ እቲ ህዝቢ እውን ከም ዝማየጠሉ ተገይሩ። ስለዚ ኣብኡ ዘከራኽራ ዝነበራ ዓንቀፃት ብዛዕባ ምግንፃልን ዘይምግንፃልን ዝብላ ነገራት እየንተን ዓውዓው ኢለን ሰብ ዝሰምዐን ዝነበረ እምበር ዝተገበረ ናይ ክልል ማሓድራ ኣይትኽክልን እሞ ከምዚ ኢልካ ተዛረበ ብደገ እውን ይኹን ብግዛዕ ኣይነበረን። ስለዚ ኣምሓራ እውን ሽዑ ተፈጢሩ፣ ትግራይ እውን ሽዑ ተፈጢሩ። ከም ብሓድሽ ንካልል ክበሃል ከሎስ ቋንቋ ምስረት ዝገበረ
ናይ ኣካልላት ከይድን ክዝብል ፕሪንስፕል ድሕር ተቐቢልካ ኩሉ ሰብ ክሰማምዐሉ ዝኽእል ኣካይዳ እዩ ተገይሩ። እዚ ምናልባት ኣብቲ ናይ ደቡብ ብሄር ብሄረሰባትን ህዝብታትን ከባቢ ምስ ምብዛሕ ናይቶም ብሄር ብሄረሰባትን ህዝብታትን ቁፅሪ እሞ ከም በዝሖም ዘይኮነ ከዓ ኣብ ውሽጦም ወውሕዳት ምስ ምዃኖም ኣጠቓሊልካ ሓደ ናይ ደቡብ ብሄር ብሄረሰባትን ህዝብታትን ተባሂሉ ዝተወደበ ኣብ ካልኦት ብዓብላልነት ኦሮምያ ኦሮምያ እዩ፣ ኣምሓራ ኣምሓራ እዩ፣ ትግራይ ትግራይ እዩ። ስለዚ ከምዚ ዓይነት ዝብል ኣዋዳድባታት ገይሩ እዩ መስሪት እዩ እቲ ሕገ መንግስቲ ተጣይሹ። እቲ ሕገ መንግስቲ ክጣይሽ ከሎ ከመይ ዓይነት ናይ ውክልና ኣካይዳ ይህልወካ፣ ከመይ ዓይነት መንግስቲ ትምስርት፣ ነቲ ሕገ መንግስቲ ንባዕሉ እውን ክተመሓይሾ ብከመይ ትኽእል ዝብሉ ነገራት ኩሉ መልሲ ሂቡ ዝተጣየሽ ሕገ መንግስቲ እዩ። ዕፅው ኣይኮነን ማለት እዩ። ኣብ ዓለም ሪጅድ ንብሎን ገታር ንብሎን ልስልስ ንብሎን ሕገ መንግስቲ ኣለዎ። ስለዚ እዚ ናይ ኢትዮጵያ ሕገ መንግስቲ ገታር ኣይኮነን ልስልስ ካብ ዝበሃሉ እዮም። ኣብቲ ፓርላመንት ድምፂ ክሳብ ዝረኸብካ፣ ኣብቲ ፌደሬሽን ቤት ምክሪ ድምፂ ስካብ ዝረኸብካ ትልውጠሉ ኩነታት እሞ ኣብ ውሽጢ ድማኒ እንካን ውሰድን ዓይነት ስራሕቲ ክካየደሉ ዝኽእል ሕገ መንግስቲ ተገይሩ እዩ ተመስሪቱ። እዚ ሕገ መንግስቲ እዚ ብቀፃልነት ኣብተን ታሕተወት ክልላት ነናይ ባዕለን ሕገ መንግስቲ ክህልወን እውን ገይሩ እዩ። ትግራይ ናይ ባዕሉ ሕገ መንግስቲ ኣለዋ። ኣምሓራ ናይ ባዕሉ ክልል ሕገ መንግስቲ ኣለዎ። ኦሮምያ ከምኡ ኣለዎ። ስለዚ ሕገ መንግስቲ ኣለና ዝብላ ክልላት ኣድሕር ኮይነን እቲ ዘለወን ሕገ መንግስቲ መሰረት ገይረን እየን ዝሰርሓ ማለት እዩ። ካብቲ ዘለወን ሕገ መንግስቲ ወፃኢ ዝሓታን ዝኸዳን ድሕር ኮይና ህልውነን የፍር ይፀብኦ ኣለዋ ማለት እዩ። ካብ መጀመርታ ሕጋውነት እውን ይስእና ኣለዋ ማለት እዩ። ስለዚ ከምዚ ዝኣመሰሉ ነገራት ሒዞም መፅኦም እዮም። ብርግፅ ኣብ ውሽጢ ሕዚ እንታይ ኣብቲ ሓድሽ መንግስቲ መስረታ ተቃውሞታት ኣይነበሩ ማለት ኣይኮነ ነይሮም እዮም። ድሓር ምርጫታት እውን ተካይዶም እዮም። ድሓር ናይቲ ምርጫታት ኣዋዳድኣ ከመይ ነይሩ ዝብል ፀገማት ዝነበርዎ ናብ ናዕቢ ዘምርሐ ገለገለ ዝኣመሰሉ ነገራት ይነበሩ እምበር ዲሞክራሲያዊ እንዳኾነ እዩ እቲ ሕገ መንግስቲ ኣብ መወዳእትኡ ይውዳእ ነይሩ። ከምዚ ኮይኑ እንዳተወድአ እንዳሃለወ እቲ ተቃውሞ እንታይ ዝብል ነይሩ? ኢትዮጵያስ ክትፋናጨል ኢላ ዝብል ካብ መጀመርትኡ ስቂሉ ክሳብ ሕዚ ዘይዛረ ሕቶታት ኣሎ። ተዓድስ ተበቲና ዝብል ሕዚ እዚ ቶም ሰባት ምስሊ ዝኸውን ዘሎ ኩነታት ሓድሽ ናይ ረኣያ ነገራት ናይ ምግንዛብ ናበኢና ንኸድ ለና ኢልካ ሰፀቢቕካ ናይ ምትንታን ኩነታት ይጎድሎም ኣሎ ማለት እዩ። ናበኢና ንኸድ ዘለና ኢሎም እውን ይፈልጥዎን ኣለዉ ማለት እዩ። ትፋናጨል ኢላ ክትብል ከለካስ መን ክኸድ ኢላ ካብዚ ሕብረት እዚ ሓደ ንኣብነት መን ክኸይድ ኢላ ካብቲ ሕብረት ወፂእካ ምካድ መሰል ኢሉ ምሰቐመጠት ሕገ መንግስቲ ክንከይድ ኢሉ ሕቶ ዘልዕለ ሓደ ከባቢ የለን። ስለዚ እንታ ክትከውን እያ ተፋናጭላ ትፋናጨል ኢላ ዝዓዲ ዝብል ዘሎ። ብዙሓት መንግስትታት ኮይነን መውሽጣዊ ምምሕዳራት ነይረኒ ሽሙ ስለ ዝቀየርናዮ ዲ እንታይ እዩ ዝብል እቱ ክትርድኦ ዝኽእል። ስለዚ ንገሊኦም ግን በቲ ናይ ቀደም ሃፅያዊ ዝኾነ ተሓሳስባ ኩሉ ሰብ ኣምሓርኛ እንተዘይተዛሪቡስ ጠሊሙ ዋሎ እዛ ሃገር ኢልካ ናይ ምሕሳብ ናይ ዕሽነት ኣካይዶም ኣሉ። ስለዚ ብትግርኛ ተዛሪቡ ኢትዮጵያ ክኾን ይኽእል እዩ፣ ብኦሮምኛ ተዛሪቡ ኢትዮጵያ ክኾን ይኽእል እዩ፣ ብሶማልኛ ተዛሪቡ ኢትዮጵያ ክኾን ይኽእል እዩ፣ ብኣምሓርኛ እውን ተዛሪቡ ኢትዮጵያ ክኸውን ማለት እዩ። ስለዚ እቲ ትዛረቦ ዘሎስ ብካሊእ ቋንቋ ስለ ዝተዘረበ ናይቲ ሃገር ሕብረትን ሓድነትን ኣይፈትን ኢልካ ምሕሳብ ካበይ እዩ ዝመፅእ? ኣተርጊምካስ ከምኡ ዝብል ዶ ተረኪቡ እውን ብስሩ ድሕር ስርሒ ኢልካ ናይቲ ከምኡ ዝብል ሓይሊ ባይትኡ እዩ ሕዚ እቲ ዋና ኣገዳሲ ተባሂሉ ዝውሰድ። ብዙሓት ሰባት ደርጊ ክሳዕር ንከሎስ እቲ መንግስቲ እዩ ፈሪሱ እምበር
ተተሓሳስዋ ኣብ ብዙሓት ፖለቲከኛታት ኣብ ብዙሓት ፀሓፍቲ ኣብ ብዙሓት ተሓለቕቲ ቀፂሉ እዩ ዝብሉ ኣለዉ ኣብ ሚድያታት እውን ቀፂሉ እዩ ዝብሉ ኣለዉ ሕዚ ሓደ ንሱ ካብቲ ዝተሰዕረ ሓይሊ ዝተበገሰ ክኾን ይኽእል እዩ ዝብሉ ናይ ታሪክ ተረኻት ኣሎ ብተወሳኺ ኣብተን ውድባት ኣባዕለን ቅድም ኢሎም እውን ጀሚሮም ዎን ነይሮም ኣብኣተን ዝተፈጠረ ሕማቕ እዩ ናብዚ ባይታ ዚ ውፅሕና ዝብል ኣሎ ምናልባት ሕዚ ትኸማ ዓይነት ሓይሊ ዳሕራይ እውን ክንመፀ ኢና ናብቲ ናይ ፖለቲካዊ ምስፍሕፋሕ ዝብል መፂና ብደንቢ ክንሪኦ ኢና ፀገም እዚ ዝምንጨሉ ባይታ ካበይ እዩ ዝብል ነገር ዝተወሰነ መምሪ ሓደ ክልተ ነገራት ክትርኢ ኣለካ እቶም ሽዑ ተፈጠሩ ናይ ተቃውሞ ሓይልታት ኣይፈጠረ ይኩን ክንዝብል ንድሕረ ኣረኣያለዎም ሒዞም ክቅፅል ይኽእል እዮም መስ እውን ዝኽእል ከሎም የለን እቶም ሽዑ ተፈጠሩ ኣረኣያታት ቀፂሎም እዮም ብካሊእ ወገን ግን ሕዚ እቲ ብዙሕ ናታቶም መሳርሒ ወይ ናይዚ ናይ ዓመፅ ግዛዕ ኮይኑ ዝረኣዩ ዘሎ ከዓ ሓድሽ ወለዶ ይኸውን ሓድሽ ወለዶ ምስ ደርጊ ነይሩ ኢልካ ትዘርቢ ትኽእልን ድሕሪ ደርጊ እውን ተፈጠረ እዩ ንዕኡ ዝፈጠረሉ ሕልሚ ክህሉ ይኽእል እቶም ካልኦት ማለት እዩ ሕዚ እቲ ሓድሽ ወለዶ እንታይ እዩ ኩሉ ሻብ ዲቨሎፕመንት ንብሎ ማለት ልምዓት ንብሎ ምስኡ ተመጣጣኒ ዝኾነ ናይ ስራሕቲ እንድሕር ክትሰርሕ ዘይክኢልካ ዝፈጥሮ ናይ ባዕሉ ቅርሕንትታት ኣለዎ ብዙሕ ሰብ ትምህርቲ ተምህር እወንታዊ እዩ እቲ ዘምህርካየ ናብ ስራሕ ክትእት እውን እዩ ትሕድ መሊሱ እወንታዊ ዝኾነ ናብ ስራሕ ከዓ ትወሉ ዝኽእል ዕድላት ምግባር እውን እዩ እወንታዊ ክኸውን ዝኽእል ስለዚ ብሓደ ወገን ብዙሕ ኣብያተ ትምህርቲ ተኸፊቶም ብዙሕ ሰብ ተመሪቑ ግዛ ይበሃል ሕዚ ብዙሕ ሰብ ተማሂሩ ኢትዮጵያ ኢሉ ዘመስግን ኮን የለን ሕዚ ዝተምሃረ ስራሕ ሲኢን ኢሉ በታ ኣሉታዊ ዝኾነት ውፅኢት እዩ መን እዩ ክፈጥረሉ ነይሩ ስራሕ ስለዚ ከምኡ ዓይነት ዘጨንቐ ነገር ክመፅእ ከለፍቲ ናይ ዘበናዊ ድሓር ገሊኦም ኤክስተርናላይዚንግ ዝበሃል እዚ ድጋዊ ጌርካ ነገራት ንደገ ናይ ምድርባይ ባዕሎም ኣብ ውሽጦም ክንምስራሕ ንደጋታት ምድርባይ ዝፈጥርዎ ዘለዉ ፀገማት እዩ ሕዚ እንዳሓደ ድኻ ሰብስ ስለዚ ሰኣነ እዩ ዝበልዖ ንዘይምብልዑ ምክንያት እንታይ እዩ ኢሉ ካትት እሞ ንዓኣ ምላሽ ክህብ እዩ ዝግበ እምበር ኣብ ናብ ጎረቤቱ ስለ ዝብላዕ ንዓኣቶም መንቀኛ ምዃኑ እዚ ዘራኽብ ነገር የብሉን ማለት እዩ ስለዚ ይበላዕ እውን እንዳ ጎረቤት እውን ዝፈልጦ ነገር የለን ማለት ከምኡ ክኾን ይኽእል እዩ ግን ኣልዕል ኣቢልካ ሕዚ ከምዚ ስለ ዝኾና ኢና ድሓርቲ ዝበሃል ዘሎ ሓደሓደ ሻብ ምምላስ እውን ዝኣብዮም ይንባዕልቶም ጥቕሊል ኣቢልካ ጭራ ህዝቢ ኮይንካ ናብ ድሕሪ ትምለስ ነቲ ናይቲ ህዝቢ ፀገማት ንምፍታሕ ካብየካ ከሎስ ናብቲ ጭራ ህዝቢ ኮይንካ ደ ድሕሪቲ ህዝቢ እንታይ እዩ ዝብል ዘሎ ሞ እታ ዝብላ እንዳበልኩ ሰብ ስልጣን ክፀንሕ ኢልካ ናብ ምሕሳብ ትኸይድ ማለት እዩ እዚ ደጋዊ ናብ ምግባር ስለዚ ሰላኹም ኢና ከምዚ ኮይንና ሰላኹም ኢና ከምዚ በፅሕና ሰላኹም ኢና እዚ ሰሪሕና እዚ ሰሪሕና ዝብሉ ዝነበሩ ሰባት ንሱ እቶም ሰላኹም ዝብልዎም ሰባት ኣብ መጨረሻ ተምሃረ ሓይሊ ሰብ ክበዝሕ ከሎ ቦታ ልቆቁልና ቦታ ርኢና ንሕና ንሕዞ ቦታ ለና ኢሉ ዲማ ንዳክገብር ክሕትት ከሎ እዚኣ እኮ ከምዚኣ ዝገበርዎ እቲኣቶም እዮም ኢልካ ንደገ ምራይ ኣበይ ነርካ ንስኻ እንድሕር ሽዑ ጥፋእቲ ይስራሕ ነይሩስ ካልኦት ጥፋእት ክሰርሖ ከለዉ ስታይ ትገብር ነርካ እዎ ጥፋእት ተሰሪሑ እዩ ትብል እንድሕር ኮይንካ ከዓ ሕዚ ነቲ ጠፍ ነበረ ጥፋእትስ ከድሕኑ እየ ትብልስ መን መድሓኒት ገበረካ ንዓኻ ከድሕኑ እቶም ጥፋእት ዝረኣዩ እሞ ዝነገሩካ ባዕሎም ዘየመዓራርዎ ስለዚ ኣብቲ ምጥፋእ እውን ኣለኻ ኣብቲ ምዕራይ እውን ኣለኻ ስለዚ ናትካ ናይ ስልጣን ህረፍ ኢኻ ትገልፅ ዘለካ ማለት እዩ ስለዚ ድሕሪ ጥፊኢኻ ሓላፍነት ተሰሚዒካ ኣጥፊ እየ የቅረታ ግበርለ ዜንዜንዜንግን ገይረ እየ ኢልካ ትወርድ እሞ ካልኦት ድማ ይፍትንዎ ናታቶም ጥፋት ክህልዎም ይኽእል ናታቶም ፅቡቅ ስራሕ ክህልዎም ይኽእል ንሳቶም ከዓ ይፍትንዎ ስለዚ እቲሕዚ እቶም ፀገማት ናብ ደገ ናይ ምድርባይ እዩ ድሓር እቲ ሰብ ከዓ ሓቂ ይመስሎ ንሳ እንተ ጌርናስ ከምዚኣ ክንገብር ኢና ትከኣል ድያ ኣይትከኣልን ድያ እቶም ትብሎም ዘለኻስ ሕዚ ብእኩብ ትግራዋይ ተፀሊእካ ንኣብነት እንታይ ከትገብሮ ብወዳእትኡ ዝብል ትሓስብ እንታይ ትገብሮ
ትግራይ ትላስታይ ትገብሩ ማንጠኻ ትሓርርብር ንትግራይ ትገብሩ ነገር ይብልካን ካብ ዓለም ካብ ምድሪ ገጽ ክተጥፎ ይትኽእል ምስኡ ትነብር ኢኻ ምስኡ ምንባር ከዓስ እንተስ ፈጣርበሉ እንተስ ብዝኾነ መንገድስ ምስኡ ተፈጢርካስ ነናት ካሒስካ ኢኻ እዚኣ እንተ ገይረ እየ ዝሓልፈለልካስ ንሱ እንተዘይሞተኸ እንታይ ትገብር ተዘይጠፍእኸ እንታይ ትገብር ዝብል ምላሽ ይብልካ ንምንታይ ከኢኻ ተጥፎ ተጥፎኸ ትኽእል ዶ ክተጥፎ ትከይድ ከለኻኸ ንስኻኸስ ኣይጠፍእ ዲኻኸ ንኣኻስ እንታይ መለኮታውነት ኣለካ ከም ሰብ ኮይንካ ንምሕሳብ ዘይምኽኣል ማለት እዩ ስለዚ ይከኣል ድዩ ድሓር መፃና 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 ክበሃል ከሎ ናይ ስነ ኣእምሮ ኩናት ከፊትካስ በሉ ምፅስችድ ባእር ንፅበ ኣለና እንተብልካዮ ምስታይ ይገብሩ ካብታ ምፍካር ጀሚርካ ወይ ናግዲ ዓው ናይ ምባል ንምኻድ ተዘይኮይኑስ ብድሕሪ ዝገብርዎ ነገር ይል ስለዚ ትንሶም ክንከሮ ዝብልዎ ዘለዎስ ማይ ዓሚኹ ድዩ ክፅበዮም ኮይኑ ሓር ኣንጭዋ እኳ ትናኸስ ክትሕዛ ከለኻስ ሕዚ ከም ሰብ እያሓስብዎ ማለት እዩ ስለዚ ዓቕማ ሓሲብካ ኢኻ ትገብር ዘለካ ማለት እዩ ስለዚ ንሱታት ሳይሓሰቡ እንታይ ከየምፁ ንባዕለየ ውድ ድምፁ ክንመፂና ክብሉ ከሎስ ኣሚነ የፈልጥን ስ ኣሚነ የፈልጥን ድሓር ይንዕቅቆም ኣይኮንኩን ዘለኹ ይምፁ ድሓር ሓረስታይ ድዮም ከምፁ ክንዲዚ ሚልዮን ኢና 85 ሚታዊ እኮ ናይቲ ህዝብ ንሓረስታ እዩ ማሕረሱ ገዲፉ እንታይ ክገብር እዩ ዝመፅእ ነታ ማሕረሱ ስታይቲ ውስኻ ኮይና እያ እሞ ንሱ ንሶም ኢሎም ኣለዉ ተባሂሉስ ክመፅእ ዝኽእል ድሓር ትመፅኸ ከምታ ናይ ራዛ ፕሮጀክት ድያ ትኸውን ማለት እዩ እታ ናይ ራዛ ፕሮጀክት ናይ ተረኣየት እያ ደርጊ ኣጋፊፉ ኣጋፊፉ ክጎጃምስ ክጎንደርስ ክወሎ ሰየምፀ እንዳሓረስቶት ናይ ደርጊ እዮም ክደግሙ ማለት እዩ ቲታሪክ ሰኣይምሃርዎን ኣለዎ ዓድማ ተካሂድ ካብ ምውጋእ ቀሊል ድዩ ስለዚስ ሓያላት ኢናባ ድሪ ክእለና ንዚ ከምቲ ናይ ዕራብ ዝግበር ናይ ኣብ ኩናት ክኣት ከለዉ ተህዲድ ተዘይኮይኑ ኩናት እኮ ናይ ባዕሉ ሎጂክ ኣለዎ ናይ ባዕሉ ምድላዋት የድልዮ እዩ ናይ ፍርቂ መዓልቲ መስሒ ሒዙ መፂስ ብፅባሒቱ ከ እንታይ ክበልዕሉ እዩ ብሓንቲ መዓልቲ ዘይውዳእ ሃገር ናይ ምግባጥ ክስታ ከካይድ እየ ዝብል ተንቤንስ ቀሊል ድዩ ራያስ ቀሊል ድዩ ወልቃይትስ ቀሊል ድዩ ወይስ ግራት ድያ ተረኺባንተን ቦታታት እዚአን ሞ ከም ናይ ሓደ ሰብ ግራት ዕምጠው ተቐቢልካስ ኣብቲ ደረት በፂሐ ኣለኹ ኣበይ ዶው ትብል ኣበይቲ ጭምር ሞ በይ ዶው ትብል መን ደው የብለካ ስለዚ ተዓዲ ሰብ ደይብሉን እዩ ከምዚ ኢልካ ምሕሳብ ዝኩሉ ዕሽነትስ ምን እዩ ዘምህሮ ዘሎ እዚ ዘይርደአካ ዘሎ ነገር ማለት እዩ ንሱ ግን መምህር ካብ ነቲ ማሕበረሰብ ነቲ ልምዓት ዝደለየ ማሕበረሰብ ብፍላይ ድማ ነቲ መንእሰይ ብልምዓት ክዓግብ ካብዘይ ምግባር ጥራይ ድዩ ዝብገስ እቲ ከምዚ ዓይነት ነገር ንሱ ሓደ ዋና ነገርስ እቲ ሰብ ተዘየንቂሕኻዮ ዋና ጸላኡ እኮ ድኽነት እዩ ተባሂሉ ስለዚ ድኽነት ውኩላትና ኣሎ ድሓር ድኽነት ብምንታይ ይውገድ ዝብል ንቕሓት ተዘይረኺቡ ገሊኡ ብዝርፍያ እዩ ክብል ገሊኡ ሃንጊ ጌይርካ እዩ ዝገብር ገሊኡ ኩዒትካን ሸቂልካን እዩ ክብል ስለዚ ክትነቅሐለካ ማለት እዩ ስለሳት ፍሉያት ሰባት ኣይኮኑ ከማና ሰባት እዩ ስለዚ እሳቶም ዝልዎም ዘለዉ እቲ መንእሰይ ሓይሊ ናይ ኣምሓራ ዝብል ስራሕ ሲኢና ይብል እዚ ልምዓት ድሕሪ ተሪፍና ድሓር ትግራይ በፂሕና እንተመፂና ሳጅኹም ዝብልስ እንታይ መረጋገፅ ኣለዎ ከም ዝምለስ ከዳሕራይን ክስርሓሉ ክርኢ ማለት እዩ ካብ ትግራይስ እንታይ ይወስዱ እዩ ማለት እዩ ንዕኡ መስርዕ ዝኾ እንታይ ተቐመጠ ኣሎ ኣብዚ ኣብ ትግራይ እሞ ትግራይ ሃፍታም ድኡ ኮይኑ እሞ ድሓርስ ቀኒዕዎም እውን መፂኦምስ ብክንደይ መኪናስ ወሲዶም ነቲ ዓዲ ዘልምዕስ ክረኽቡ እዮም እዚ ናይ ምትዕሻ ትሽግርና ዘሎ ንዓና ዘይምጥኑ ሰባት ይመርሑና ኣለዉ ዝብል እዩ ክኸውን ነይርዎ እዩ ሓር ትማልው ዝመፅኦም ኢድዩነስኡ ነይሮምስ ሎሚ ከይዶም ኣብኡ ኮይኖም ስኻትኩም ከምኡ ካበልኩምስ ምሳኹም ኣለና ዝብሉ እዚ ናይ ተበላፅነት ማለት ኣደርባይነት ዝብልዎ እዩ ድሓር ሓደ ናይ ዕስለ ኣተሓሳስባ እዮም ዝሓስቡ ዘለዉ መራሒ ክበሃል ከሎ ሓደሓደ ግዜ ዘይመሰሎ ክኸውን ከሎ እቲ ዕስለ ዝብሎ እውን ነፂጉ ዋላ ኣት ኤክስፐንስ ኦፍ ሂስ ፖፕላሪቲ ማለት
ዘይኸውን ነገር ሰይኸውንን ክብል ክኽእል ከሎ እዩ መራሒ ክኸውን ናብ ዘይኸውን ሕልሚ ምጉታት ኣይኮነን እዚኣቶም ሓንቲ ፅብብ ዝበላ ነገራት እዮም ዝዛረቡ ናይ ኣምሓራ ህዝቢስ ዘይንፈልጦ ህዝቢ ኣይኮነን ንዓና ሓውና ድዩ ምሳና ንነበረ ህዝቢ እንድዩ ክንደይ ሽዕ ዓመታት ብሓደ ነርና እንዲና ንዋለድ እንዲና ከምቲ ብዙሕ ሰብ ዝብሎ ሓር እዚ ዘይብል ሰብ የለን ብሓደ እንዲና ንምሃር ብሓደ እንዲና ነዚ ዓዲ ክንሽቅል ተባሂልና ንሰርሕ ነርና እቲ ዝበዝሕ ህዝቢ ናይ ኣምሓራ እውን ሒዙስ እዩ ዝብል ካሊእ ካብዚ ወፃኢ ዝኸውን ኢለ ይሓስብን ኣብ ሓደ ቤተክርስትያን ኣትዩስ ምህለላ ብሓደ ዝገብር ህዝቢ እዩ እዚ መኒኻ መኒኻ ከይተባሃለ ቋንቋስ ብሓደ ጎንን ጎን ደቂሱ ዝነብር ህዝቢ እዩ ስለዚ ዝበዝሕ ናይ ኣምሓራ ህዝቢስ ከምኡ ይብል እዩ ዝብል ስምዒት ይብለይን ብስሩ እውን እይሓስቦን እቲ ዝኒሀ ፅላለ ዝመርሕዎ ዘለዉ ጉጅለታት እዮም እቶም ፖለቲካዊ ውድባት እዮም እቶም ፖለቲካዊ ውድባት ንስልጣኖም ኩሉ ሸተተተት ምስ በሉ እዮም እምበር እንድሕር ንበል ተባሂሉስ ኣነ መስለኒ እቶም ዝመርሕዎ ዘለዉ ናይ ኣምሓራ ውድብ መራሕቲ ኢና ዝብሉ ዘለዉስ ኣምሓራ እውን ኣይፈልጥዎን ማለት ገሊኦም ኣብ ሰፈራ ዛዕበዩ እዮም ገሊኦም ገልገለ ዛዕበዩ እዮም እቲ ናይ ኣምሓራ ባህልን ታሪክን ብደንቢ ተረዲኦም ዝኸዱ እውን ኣይኮነ ብትምህርቲ ደረጃ እውን ንዑ ዝበቅዕ ዘለዎም ኣይመስለኒ ስለዚ ናይ ስልጣን ህረፍ ጥራሕ ዝሓዘም ሰባት እዮም ስለዚ ኣምሓራ ይኹን ኢትዮጵያ ይኹን ንሶም ስካብ ዘለዉ እያ ዘላ ብድሕሪኦም የላን ማለት እዩ ስለዚ ትግራይ ንኣምሓራ ነፃ ሪኢኻስ ከመይ ዝበለ ኣምሓራ ክህሉ እዮም ዝሓስብዎ ክሳቶም ስለዚ ንትግራይ ተዝስዕርዎስ እንታይ ዓይነት ናብራ ከይነብሩ ዳሕራይ ንመን ሳዕሩ ይበሃሉ እዚኦም ሓር ምሳኻ ዘሎ ሰብ ስዒርካስ ንመን ይኻኻ ክትነግረኒ ሰበይቲ ካልእ ክትነግር ወይ ስኒ ጎረቤትካ ድኻትን ብጎረቤትካ እሱ እዩ ይፈልጥ እዩ ኩነታት ማለት ስለዚ እዚ ተረዲኻስ ናብ ኩናት መምራሕ ማለት ቀሊል ነገር ገይሮም ይወስድ ኣሎ ኣነ እሳቶም ስለ ዝብሉ ሞት ዝኒሄ ስነ ኣእምራዊ ዝኾነ ፀገማት ዝፈጥርዎ እምበር ይኽእል እዮም ዝብል እውን እምነት ይብል ብምንታይ ገይሮም ኣብ ሓደ ሃገር ዘይኮናን ዘለና ድሓር ኣብ ሓደ ሃገር ዝፍጠር ጎንፂ ናብ ሃገራዊ መድረኽ ክወስድዎ እሞ ካሊእ ገላጋል እንተመፀስ ንሕና ድማ በዚ በዚ ጌርና ከምዚ ክንገብር ብዝብል ሓሲቦሞ እንተዘይኮይኖም ንሳቶም ጦር ጠጠው ከብሎ ሓደ ሃገር እቲ ሃገራዊ ጦር ከንታይ ይገብረሎ እታ ናይ ሓደ ሃገራዊ ጦር እታ ኣቋሙ እታ ቁዋሙ ፍልጥቲ እያ ከመቦይ ዝግእዩ ማለት እዩ ስለዚ ብዘይ ብካይስ ካሊእ በዓል ጠበንጃ ከይህሉ ባህላ እዩ ናይ ሃገር ሰራዊት ስለዚ እሳቶም ጠባናጅ ሒዝና ብዙሓት ሸራሕ ሰራዊት ከምዚ ክንገብር ኢና ክብሉ ከለውስ ዳሕራይ ናበይ ክኸዱ ኢሉ እቲ ናይ ሃገር ሰራዊት ከዝገድፎም ወይ ድማ ክንብል ዝግባአና ሃገር ስፈሪሱሎ ሞ ክልተ ሃገራት እየን ዝገጥማ ዘለዋ ንድሕር ንብል ኮይና እዚ ናይ ካሊእ ነገር ይሞት ትግራይ ከም ሃገር ቆይማ ኣላ ኣምሓራ እውን ከም ሃገር ቆይምሎ ስለዚ ነዚ ሕቡራት መንግስቲ እዮም ክፈትሕዎ ዝብል ኢና ክንፅበ ማለት እዩ ድሕር ናይ ፌደራል መንግስቲ የብልናን ኮይና ማለት እዩ ስለዚ እዚ ዘይሩ ዘይሩ ናፍቲ ሃገራዊ መድረክ እውን ክኸይድ ዝኽእል ስለ ዝኸውን ናይ ዓያሹ ዝሓስብዎ ዘለዉ እዩ እዚ ክበሃል ከሎ ንኩናት ምድላውስ ንትግራይ እዩ ጃስቲፋይ ክገብረሉ ነይሩ ማለት እዚ ኩሉ ሰብ ኣብቲ ናታቶም ምምሕዳር ኣብቲ ዝመልክዎ ሕግን ሕገ መንግስትን ንክተል ኢና ኣብ ዝብሉሉ ከባቢ ትግራዋይስ ተባሂሉ ክቅተል ከሎስ እዚ ኣብ ኳስ ምክልኻል ዘይከኣሉስ ሓላፍነት ዝጎደሎም ሰባትስ ሕዚ ንኣምሓራ ንውክል ክብሉ ከለዉስ ንዓይ ይሕፍረኒ እዩ ኣምሓራ እኳ ዓብዪ ህዝቢ እዩ ኣምሓራ እኳ ዓብዪ ሃገር እዩ ስለዚ ናይቶም ጫውጫው ዝብሉ ዘይኮነስ ናይቲ ስቕ ዝብል ዘሎ እዩ ሕዚ እቲ ዘተሓሳስበካ ዝበዝሕ ህዝቢ ከምኡ ከምዘይሓስብ ትፈልጥ ኢኻ ግንቶም ጫውጫው ዝብሉ ብዝኾነ መንገዲ ተገይሮም ክኾኑ ይኽእል እዮም ካብዚ ምላሽ ዘይምርካቦም ስቕ ምባሉ ብተፈላለየ መንገዲ ትርጉምዎ ኣሎ ዝሓዚ ሒዞም የመፅቂጠም ይብልዎም ናይ ንዕቀት እዩ ናይ ፍርሒ እዩ ግዛ ብዝብል እዩ ዝትርጎም ዘሎ እዚ ናይ ዓሻ መንገዲ እዩ ስለዚ ዛም ቁርባት ሰባት እዚኦም ባዕሉ እቲ ባዕሉ እቲ ህዝብስ ክበልዖም ይኽእል እዩ ክስታይ
زحفرس بزي اندون بزي مهرنس نز عبي هزب 30 مليون دولوس او 30 مليون هزبس كم امزل مبل 30 مليون كونو كل سوات يوم تمت عدز مرحو الوسط سلازي زياتهم نعركي نسلام نلمعات رئيس زي ولهم نتزارن رئيس زي ولهم سوات كم مرحو تفكلي يكون من البات حزيتي من قدي ኣባዕልኻ ብዘይ ምስራሕ ዕዮ ገዛኻ ብዘይ ምውጋን ዝተፈጥረ ዓብዪ ንዕብታት ኣሎ እቲ ንዕብታት ንሱኻ ናብ ደገ ናይ ምቅላዕ ስራሕቲ እዩ ዝብል እዮም ሂቦምና ዘሎ እተን መንገድታት ቅድም ኢለን እውን ዝተጀመራ መንገድታት እየን ናይ መንነት ሕቶ ብዝብል ስም ዝለዓል ቅድም ኢሉ እውን ዝነበረ ገሊኡ 25 ዓመት እውን ዝቐፀለ እዩ ወልቃይት ራያ ፀገዴ ጸለምቲ ገለ ዝብል ሕቲ ዝጥቀምሉ ዘለዉ መንገዲ ኣብ ታሪክ ከመይ እዩ ዝንበብ ሕዚ ብዙሕ ንድዩ መላሽ ናሃብ ንድሕር ኢልና ማለት ኣነኒ ኣምሓራ ህዝቢ ዓብዪ ክብሪ እዩ ዘለኒ ሓር ኣቦታትና እውን እዮም እቶም ኣቦታቶም ኣብዚ ንፈላለየሉ ነገር የለን ኣብዚ ናይ ዝሃገር እዚ ናይ ሓባር ጉዕዞስ ከመይ ኢልና ተለዊስና እንተለንቂጥናን ከም ንኸውን ንፈልጦ ነገር የለን ካብዚ ንውለድ ካብዚ ንውለድ ዘይብል ሰብ የለን ኣብዚ ዓዲ ብካሊእ ነገርና ንፍለይና ዝብል ብዙሕ ከይህል ይኽእል እዚ ሓደ ነገር እዩ ዝተሓወሰና ታሪክ ኣሎ ዝተሓወሰና ክብርታት ኣሎ ሓደ ዘፈላለየና ነገራት ኣሎ ሕዚ ንሕና ክነመሓደር ንደሊ ዘፈላለየና ነገርስ እቲ ሓደ ነቲ ሓደ ስለ ዘየእትዎስ በብናይ ነብዓልና መንገዲ ንሕና ንለዩ ኣብቲ ዘተሓዋውሰና ነገር ድማ ብሓደ ንኽድ እዩ ሕዚ ብዙሓት ነገራት በሽቂጦም ኣሎ ሜድያ ትብል ሓደ ሜድያ ክትርኢ ከላ ሜድያስ ኒትራል ወይ ገለልተኛ ክኸውን እዩ ዝበሃል ድሓር ቀደም ነይሩ ዶ ይነበረ ዶ ካብ ቀደም ግዛዕ ዝብል ግደፎሞ ሕዚ ወጊንስ ኣንጻር ሓደ ህዝቢ ምዃንስ ነዛ ናይዚ ሃገር ድሓድነት ሲ ሰርሕ ዶሎ እቲ ሜድያ ዝብል እዩ ክሕተት ዝግባእ ምስሊ ሓደ ክንኮን ንደሊ ዲና ዋላ እቲ ኩናት ክካየድ እዩ ንሞንበሎ እቲ ኩናት ምስ ተኻየደስ ሓደ ዶ ንኸውን ብድሕሪኡ ወይስ ናይ ምፍንጫል ሶሉሽን እዩ ዘምፅእ ምስ ተቐርሓንካስ ብሓደ ንበር ዝብል ከምቢል እዩ ትሕጊ ክመፅእ ዝገደደደ ከፋናጭለናን ከባታትንናን እዩ ድሓር ብህልኽ ዝተላዕሉ እዞም ዓያሹ ሰባት ኣግዲዶምስ ሕልያ ዘይበልዎስ እግራሕማተይ ቀጠን በሊ ዓይነት ትግራይን ኤርትራን ዝብል ፍልል እውን እዮም እዎ ተፈላለዩ ምኒልክ እንዲፈልይዎ ፍሉጥ ነገር እዩ ፍሉጥ ነገር እዩ ፈቲ ዲቲ ህዝቢ ከይፈቶ ባ ከዳኹም ወደልዮም ባ ዝተፈለየስ ኣይተፈለየን ዲና ክንብል ወይስ ብሓደ ለ ዲና ክንብል እዚ ሓደ ነገር እዩ ድሕር ከድካ ናብ ክልል ኣምሓራ ናብ ኤርትራ ከድካ ትግራይ ከምዚ ኮይኖም ናለዉ ሓግዙና ክበሃል ከሎስ መንመን ቀሪብዎ እዩ ምኸምኡ ትብል ኣይዕዘበካ እንቲ ሰብ ከምስሩ እሳቶም እንኮ መናብርቶም ይፈልጡ እዮም ምስ መናብርቶም ዝባኣስ ነገር የብሎም ሓር ከምቲ ናቶም ዓይነት መፍትሒ ይኮነ ዘቕምጡ ሽግራት ፀገማት ክህል ይኽእሉ እዮም ኣብዚ ኢዶም ከኣል ክኽውን ዝደልዩ ሰባት ኣይኮኑን ማለት ድሓር ክውግን እንተልይዎ ምስ መን ከም ዝውግን እውን ክሓስ ክእሉ እዮም ማለት እዩ እዚ ናይ ባዕሉ መንገዲ ባሕራይ ድማ ባፅዕ ዓሰብ ግዛዕ ናህና እዩ እንዳበልካስ ትግራይ ክሕግዝኻ ኤርትራ እውን ክሕግዙ ከም ሕሳብ እንታይ ማለት እዩ በበይ ጌርካ ካትካድና ባፅዕ ትግራይ ሰ ጌርካ ማለት ድዩ ወይስ ባይሮፕላን ድ ትከድ ወይ ብትግራይ ሰንጥቀድ ትከድ እንታይ ይግበር ዘሎ እንታይ ዕሽነት እዩ ዝሕሰብ ዘሎ እዚ ከምኡ እንዳበልካ ሲሕግዙ ካደ ከሳቶም እውን ማለት ዋላ ንትግራይ ይሕለዩ ይሕለዩ ብዘየገድስ ይሕግዙካ ደሳት ይሕግዙካ እንታይ ሎም ይሕግዙካ ድሓር ፅባሕ ነዚ ምስ ኣገበርካስ ብድሕሪ ናባይ ምኾንካ ፈልጠካ እየ ክኽብሉካ ዮምሳቶም እውን
ስለዚ ጸላዮምስ ማዕዶ ክኾነሎ እምበር ናብ ጥቋም ክፀውዕዎ ይደል ዩ ንሳቶም ኹን ኩሉ ናይ ዕሽነት መንገዲ እዩ ከምቲ ንሶም እዚ ንገብሮ ኣለና እዚ ንገር ከይዶም ከዓ ተመሊሶም ዘይስማዕ ዘረባ ዘሎ ናይ ክንዲ ዕሽነት እዩ ርእናዮም ኢና ውሒዶም እዮም ንዕኡ እውን ክንሕዞ ንኽእል ኢና ኣሎ ወያዚ ሒዞምስ መሊሶም ነቲ እውን ክንውስኺና ምባልስ እንታይ ማለት እዩ ናይ በዓል ንጉስ ጥለሆ ነተሓሳስባ ከምዚ ዝበልካ ማለት እዩ ስለዚ እዚኣቶም ብሱር ይሓስቡ ደለዉ ሰለስተን ኣርባዕተን ሰባትስ ከመይ ቢሎም እዮም ናይ ሚልዮናት ህዝቢ ሂወት ዝዘርግዎ ዘለዉ ስለዚ ኣብ መቐለ መፂኦም ተምሃሩ ይመሃሩ ጎንደር ከይዶም ይመሃሩ ባህርዳር ከይዶም ይመሃሩ ኣክሱም ከይዶም ይመሃሩ ሓር ቤተስኪያንን ቤተስኪያንና መስጊዶም መስጊድና እዩ ሓር ንዓኹም ዝፅግመኩም ኩሉ ስንዓይ ፅቡቅ እዩ ብዝብል እዮም ዝርእዎ ዘለዉቲ ነገራት ማለት ስለዚ እቲ ንሕና ፅቡቅ ንብሎ ነገርስ ቀዲምካ ናይ መሓዝ ሓርታይ ማለት እዩ ትትምኒቶም ምሰይ ውዳእን እዩ ወልቃይ ትብሉ ነይሮም ራያ ወሲኮም ሕዚ ድማ ተንቤን ወሲኮም ኣሎ ኣክሱም ናህና ኢሎም ኣሎ ድሓር እንታይ እዩ ትሕቶ እዚ ማለት እዩ ኩላ ትግራይ ስናህና እያ እንተ ዝብሉ እውን መንደከል ዎም እዩ ትግርኛ ስካብ ዝተዛረበት ኮም ሰም እያ ሓናቶም እያ ከምኡ ኢልካ ምሕሳብ ስለዘይከኣሉ ማለት እዩ ስለዚ ንሕናስ ጎንደር ኮ ናህና ኢልና ንሓስብ ኢና ሓር ጎንደር ናህና ኢልና ንሓስብስ ኣምሓርኛ እንዳተዛረበ እዩ እምበር ትግርኛ ክዛረበ ይብሉን ከምቲ ዘለዎ ኮይኑ ስሓውነ ክኮ ንክእል እዩ እዚታት እዩ ምሕሳብ ዝኣብዮም ዘሎም ድሓር እቲ ድፊኢታት ክበዝሖም ከሎ ኣነ ሓደ ሓደ ሻብ ናይ ጥዕና ድዩ ዝሕሰብ ዘሎ ኢለ ክሪኦ ከለኹ ብሓደ ወገን ሕዚ ተጣየሸ ድማ ካሊእ ውድብ ኣሎ እቲ ካሊእ ተጣየሸ ናይ ኣምሓራ ውድብ ዘልዕሎም መፈክራት ኣለ ሓርቶ ኮይኑሉ ህዝቢ ኣምሓራ ተተቐቢሉ ይቀበል ኣሎ ፅቡቅ ሓር ንዕኡ ንምምካትስ ቅኑዕ መስመርን ፖለቲካን ሒዝካ ነቲ ህዝቢ ዘገልግል ሓንፂፅካ እቲ ዝሓለፍዎ ግዜ ናይ ክሳራ ኣሪምካ ከምዚ ገይረ እየ ክፀንሐ ምባል እዩ እምበር ንስ ክብሎ ዝኽእል እዩ ኢልካ ፅንፈኛ እዩ እሞኒ ንስ ክብሎ ዝኽእል ኢልካ ሓሊፈ እዩ ክኸይድ ኣነ ኣባበለፅክዎ ዝብል ናይ ሰይጣን ጉያ ይኮንካ ክትከይድ ዘለካ ማለት ፖለቲካ ኣይኮነን እዚ ስለዚ ምስኡ ተደልዮም ይወዳደሩ ናይ ኣምሓራ ድሌት ግን ከምኡ ይመስለኒ ንዓነ ናይ ኣምሓራ ድሌት ከምኡ ይመስለኒ ፅባሕ እውን ዝረአዩ ድሕሪ ፅባሕ እውን ዝረአዩ ኣብ ውሽጦም ናይ ባዕሎም ሽግራት ኣለዉ ናይ ባዕሎም ሽግራት የውግዱ ማለት እዩ ድሕሪ ንሕና እውን ናህና ሽግር ነወግድ ወልቃየት ክንወስድ ኢና ክበሃል ከሎስ ናይ ኣምሓራ እዩ እዮም ዝብሉ ዘሎ ናይ ኣምሓራ ድዩ ተበኡ ዘለዎ ምሓሪ ድዮም እዩቲ ዋና ነገር ናይ ትግራይ እውን ዝበለ የለን ሕዚ ተጋሪ እዮም ተመኡ እኒአውን ድዩ ኣምሓሪ እዮም ይብሉ ኣሎ እዚኣ እያ ተምፅራይ ተድለ እቲ ይውሰዶ እቲ ይውሰዶ እውን መወዳእትኡስ ካብቶም መባኣ ዘለዉ ሰባት ወፃኢ ኣብቲ ዓዲ ዝነብር እውን የለን ስለዚ ትግርኛ ዝዛረቡ እተልዮም ትግርኛ እንዳተዛረቡ ክነብሩ እዮም ኣሜሪካ እውን ተትሕዞም እዩ ማለት እ ጥልያን እውን ተዝሕዞም ትግርኛ እንዳተዛረቡ ክነብሩ እዮም ር ሰም እውን ሒዝና እዮም ተዝብሉ ዘይኮን ሓሲብካስ ንሓር ትግርኛ እዮም ክዛርቡ ምእንተ ንዖም ካብ ሓስክሙናስ በሉ ካብሎም ጀሚርና ፀብሕና እውን ጋዓትና እውን ብምሓርኛ ክንገብሩ ይብሉን እቲ ሂወቶም ምስ እዩ ማሕረሶም ሽሙ ክቀይሩሉ ይኽእሉ ብእዮም ዝነብሩ ዓዶም ሽሙ ክቀርይሩሉ ይኽእሉ ብእዮም ዝነብሩ ስለዚ እዚኣስ ንምንታይ እያ ተፈጢራ ዝብል ኣብ ናቶም ኣእምሮ ዝኣተወ ፀገም እዩ ንድሕር ክበሃል ኮይኑ ርስቲ ዝበሃል ነገር እንታይ ማለት እዩ እውን ርስቲ እንታይ እዩ ምስ ናይ ቀደም ዲና ምስ ናይ 13 ክፍለ ዘበን ዝነበረ ተርእየ ዲና ንሓስብ ዘለና ሽዑማ መን ናይ መን ነይሩ ከዓ መፅሓፍቲ እንደንገንፅል ሞኒ ድሓር ናብ ዓለም ፍርዴት ዘይንኸድ ዝተደሊና ንድሕር ዝኽይድ ኮይኑ ናይ ክልተ ሃገራት ጉዳይ እንተኮይኑ ማለት እዩ ኣብ ውሽጥና ክንውድኦ ንኽእል ኢና ድሓር ንቀደም መፅሓፍቲ ገንፂልናስ ርስቲ ንመን እዮም ባሂቦሞ ነይሮም ቶም ንጉሳት መን ባሒ ዝገዝኦ ነይሩ ዝበሃል ስለዚስ ኣያና ዚግ ዝበሃል ኣምሓራይ እንተ ነይሩ እቲ መስራቲ ሽዑ ነግሩ ነምዋል ድሓር እንታይ ትገርበት ዘበን እዚ ይፍለጥ እዩ ድሓር ኣብ 18 ክፍለ ዘበን መጀመርያ
ተገበረ ውቃት መንን መንን ተዋጊኡ እንታይ እንተገይሩ ይፍለጥ እዩ ኩሉ እዚ ይፍለጥ እዩ ርስት እንድሕር ንብል ኮይና ንርስቶ ምዋግኡ ነይሮም መ ናብኡታት እዮም ንከን ክንከይድ ኣነ ይመስለኒ እዚ ናይ ሕዚ ሕገ መንግስቲ ናብ ታሪክን ናብ ግዛዕ ምዛዕን ሕልክልክ እውን ኣይከደን ክጣየሽ ከሎስ ድሓር እዞም ቋንቋ እዚ ዝዛረቡ ሰባትስ ኣብዚ ከባቢ እዚ ተወዲቦም ኣለዉ ዝብል እዩ ስለዚ ኣይ ንሕና ንሱ ቋንቋ ይንዛረብን እሞኒ ናብዚ ክንኣትለና ዝብል ጥርዓን ተቐዲቦም ስ እውን ይሰምዖም ይዳላደል ፀኒሕዮ ኩሉ ብዙሕ ቦታታት ማለት እየ ትግርኛ ዝዛረቡ ሰባት ናብ ከባቢ ኣዳኣገወ ተመደቡ እንድዮም ምክንያቱ ንዕኦም ሓሊፍካስ ኣገቡ ስለ ዘለዎስ ብበዝሒ ይኹን ተባሂሉ እዩ እምበር እኒውኮ ምስ ሽሞምን ምስ ቋንቋም እኒውኮ ሰባት ኣብ ክልል ኣምሓራ እኒውኮ እዮም ተጋሩ ንሳቶም ክነመልስ ኢና ማለት እዩ ከምዚ ዓይነትስ ዝቀለለ መፍትሒ ናይ ምሽግሻግ ተገይሩ እዩ ቱ ክልላት ወፂኡ ማለት እዩ ስለዚ እዚ እዮም እዚ ዘይተላዓለ ባሓር ናብ ዘራፊ ክየደ ኣሎ ናብ ታሪክ ምጥቃስ ክየደ ኣሎ ታሪክ የገልግለና ዶ ርስቲ የገልግለና ዶ ዝብል እንድሕር ከድና ትርስቲ ካሊእ ትርኢት ከርእየና ማለት እዩ ኣይነ ኣምኖን ክንብል ኢና እምበር ናይ ዕውር ብሄራዊ ስምዒታት ስለ ዝፈጥርና ድሓር ካልኦት ነገራት ኢናነምፅእ ማለት እዩ ወገራ ናይ መንነይሩ ዋግራእዩ ዝበሃል ናይ መንነይሩ ዝብል ዝተፃሓፈ እዚኦም እዚኦም ክል ኣብዚኣ ነይሮም እዚኦም ከዓ ኣብዚኣ ነይሮም ዝብል ዝተፃሓፈ ኣለና ኣምሓራ ዝበሃል ከ ነይሩ ዶ ኣምሓራ ፕሮፐር ዝበሃላ ቦታታት እንመን እየን ነይረን ካልኦት እንመን እዮም ነይሮም እዚ ኣይነበረን ኩትሕዚ ዝኒሀ ውዳበ እቲ ሕገ መንግስቲ ዝፈጠሮ እቲ ሕገ መንግስቲ ድማ ቋንቋ ርኢ ዝፈጠሮ እዩ በቲ ቋንቋ መሰረት ዘን ክልላት እዚአን ወፂአን ኣለዋ ማለት እዩ እዚኣ ንቀይርራ ዝክበሃል ከሎ ሕገ መንግስተይን ኣምንን ዝብል ነገር እዩ ዝመፅሉ ምክንያቱ ነቲ ሕገ መንግስቲ ዘውፅኦ ተን ክልላት እየን ተን ክልላት ሉኣላዊ ስልጣን እውን ወሲደን እየን ስለዚ እቲ ሕገ መንግስቲ ክነመሓይሾ ክበሃል ከሎ ሓንቲ እውን ተኣብያ ስታይ ከም ዝግበር ይፍለጥ እዩ ቲ ሕገ መንግስቲ በሃሉ ምክንያቱ ንሱስ ናታ እዩ ተባሂሉ ተረጋጊፅ እየን ኣትየን ማለት እዩ ኣይናህና ንብል እንተልዩ ብሕጊ መሰረተ ይነብርን ኣሎ ማለት እዩ ሰብ ነቲ ሕገ መንግስቲ ዘይተቐበለ ሰብታ ይግበር እዩ ብድሕር እዩ ድሓር እዚኦም ኣብ ክልተ ቦታ ረጊፆም ኣብ ሰልፊ ባህር ዳር ክኾን ከሎ ኣይንቕበሎን ኢሎም እዮም ሕገ መንግስቲ ድሓር መሊሶም ኣኼባ ኣይወደግ ከሎ ንቕበሎ ኢና ይብሉ ስለዚ እቲ ናይ ህወደግ ኣኼባ ኣይሰምዕንሎ እቲ ህዝቢ ማለት እዩ እቲ ህዝቢ ተንዕኡ ዝበልዎ ይሰምዕ ዘሎ እዚ ክልቲኡ ክመፅእ ከሎ ንዓእቶም የቕልሎም እዩ እዩ ቱ ሓደ ዘረበ የቕልሎም ኣሎ ኣብ ሰልፊ ካሊእ ዛሩ ኣብ ካሊእ ካሊእ ዛሩ ኣብ ሰልፊ ሊበራል ዲሞክራሲ ኢናሃ ንክተል ንሕና ኢሎም ተደልዮም ምስ ኣሜሪካ ይፀንበሩ ንድሕር ሊበራል ዲሞክራሲ ደልዮም ማለት እዩ ኣብ ኢህደግ ኣኼባ ከይዶም ግን ንሕና ወያናይ ዲሞክራሲ መስመርና እዩ ካብ ካልኦት ዝፈልየና እዩ ኢሎም ኢዶም ኣውፅኦም ከዓ መፅዮም ክንደይ ሰብ ድዮም ዝኾኑ ኣዲስ ኣበባ ካሊእ ባህር ዳር ካሊእ ዝኾኑ መራሕቲ ኣምሓራታይ ማለት እዩ ወይ ፍሊጥካ ዝኩሉስ ዓይናትናን ንሕና እዚኣ ኢና እዛ መንገዲና እዚኣ እያ ሓር የጥዕመሉ ኣየጥዕመሉ ሕወሓት ወያናይ ዲሞክራሲ ብዝበለኒ ንዓ ፀልእዎ ኣሉ ንዓ ዝፈትውዎ ኣሉ ወያናይ ዲሞክራት እየ ኣነ ብኡ እየ ዘሕልፈላት ዓደይ ካብዚ ወፃኢ ኣይኮነን ህወደግ ብኢና ተመስሪትና ኢሉ ክዛረብ ከሎ ከይዱ ረቲዐ መፅእ ዝብለና ዘሎ ኮሶም ኢዶም ኣውፅኦም እዮም ድሓር ትዘውፅዎ ኢዶም ቀሊሶም ኣብ ባህር ዳር ሰልፊ ክኸውን ከሎ ሰላማዊ ሰልፊ ኣይበልና ንገዲፍና የና ክብሉ ከለዉ እታ ዘውፅዋ ኢዮም ይዓፅፍዋ ዘለዉ ስለዚ ካሊእ ሰብ ይኮኑ ኣለዉ ማለት እዩ ስለዚ ከምዚኦም ምስ ዝበሉ ሰባት እንታይ ዓይነት ፖለቲካ ይህሉ ዳሕራይ ህዝቢ ተኸባቢሩ ክነብር ብሓደ ትሰርሕ ሃገርና ክነልምዕ ዝብለ ኣዲስ ኣበባ መግለፂ የውፁ ባህር ዳር ከይዱ ህዝቢ ማሓራስ ከምዚ ተዘይኮይኑስ ይታያል ፅባሕ ክግረፍ ከሎ ንረርኦኩም ኢና መን ይ ሓለንግሒዙ ክመፅእ መን ከይ ዝባኑ ቀሊዑ ክግርፍ እዚ ኩሉስ ኣይርእዎን ኣሉ ምትህልላ ተዘይኮይኑ ካሊእ ዞም ፀረብሓ የለን ንሕና ብሓደ ብምዃን ኢና ንርባሕ ኤርትራ ዝጎደለት ና እኳ እታ ዝጎደለት ኤርትራ ከም ዘላ ኮይናስ ከመይ ጌርና ክንተሓባበር ንኽእል
ምስ ሱዳን ከመይ ገርና ንተሓባበር ሕዚ ኣብ ክልል ኣምሓራ ዝረኣይ ዘሎ ተፃውኦ ኣነ ይመስለኒ ኣብቲ ናይ መጀመርያ ቀነታት ናይ ኤርትራ ነፃነት ዝነበረ ፀገማት ዝደግም ዘሎ ይመስለኒ ያው ምስ ኩሉ ምትንኻፍ ዝበሃል መተከል ናህና እዩ ሽዋ ናህና እዩ ግዛዕ ናህና እዩ ዘየለፍቲ ሕገ መንግስቲ እዚ ሪድሮ ሞጋ እንደገና ምስኣል እንተድልስ እቲ ሕገ መንግስቲ ፍሬስካሱ እዩ ዝስእሉ ናብኡ ንኺድ ዝበሃል ተኮይኑ ካሊእ ምስማሰ እዩ ክመፅእ ከመይ ጌርና ኢና ክንኣቱ ምክንያቱ ክልላት ክኾና ዝደልያ መዓት እኒዋ ግዛእ እኒዋ ነዚ ኩሉ መፍትሒ ኣብቲ ሕገ መንግስቲ ሎ በቲ ሕገ መንግስቲ መንገዲ ኸድ ድሓር ምስ ውልቀ ሰባት ይበኣሱ ምስ ገሊ ይበኣሱ ድሓር ግዛዕ ይበሃል ስለዚ እቲ ዝመስለ ንኣነ እቲ ናይ ግእዝ ሲቪላይዜሽን ንብሎ ናይ ግእዝ ስልጣነ ንብሎ ዓብዪ በርክቶ ገይሩ እዩ ነዚ ሃገር እዚኣ ምስረታ ነዚ ክገብር ዝገበሮ እውን ናይ ባዕሉ ታሪካዊ መሰረት ነይርዎ ናብ ታሕቲ ዝኸደውን ቋንቋኡ ፅሕፈቱ ፊደሉ ኣተሓሳስብኡ ናይ ሃገራውነት ኣተሓሳስባ ኮነ ናይ ሃገራዊ ቅዋ ዓብሊል እዩ ያውም ተዓብሊልና ዝብሉ ብዝብል እቶም ደቡባዊ ክፋል ዘለዎ ሃገርና ብዝገልፅዎ መሰረት ካብዚ ዝመንጨወ እዩ ነዚ ምሕላው ናይ ክልቲኦም ሓላፍነት ይኸውን ነይሩ ስለዚ በዚ ወገን እንታይ እዩ ናይ ተዝስዕርዎም እውናን ማለት ናይ ሕወሓት መሪሕነት ስዕርናዮም ሰብ ትግራይ ከም ዝእከቡ ጌርናዮም ኢና ዝብልዎ ዘረባ ኣሉ ንድሕር ስዒርካ የሱቅ ደይ ትብልኒ ኻ ተሳዒረ ንድሕሪ ኢልኩዓዳኣቲ ስታይለካ እዩ ደድሕሪ እት ከይድ ከለኻስ ከም ተምርረሉ ኢኻ ትደሊ ማለት እዩ መፂ ክሳብ ዘይውዕቀካስ የለንል ክትውል ኢኻ ማለት እዩ ስለዚ ርእሶ ኣነ ክቀብር እየ እንታይ የበለካ ባዕሉ ንድሕር ንዓኻ ዘይትንክፍካ ኮይኑ ስለዚ እቲ ዝገብርዎ ዘለዉ ንናይ ባዕሎም ጥፋኣት ዝወስዶም ዘሎ ይመስለና ምናልባት ሕዚ ብዙሓት ሰባት እዞም ከምዚ ዓይነት ኣተሓሳስባታት ናይ ሚድያ ውፅኢት ናይ እዞም ኢሊት እንብሎም ናይ ዞም ሊቃውንቲ ውፅኢት ገለ ተባሂሉ እዩ ዝሕሰብ ኣብዚ ዘይተሰርሐ ስራሕ ኣሎ ብወገንቲ ሕገ መንግስታዊ ኣተሓሳስባን ሕገ መንግስታዊ መትከልን ዘለዎ መሓውር ዘይተሰርሐ ብዙሕ ስራሕ ከም ዘሎ ዝገልፁ ብዙሓት ኣለዉ ንሱ ኮይኑ እውን ግን ኣብዚ ደረጃ እዚ በፂሕና ኣለና ብዙሓት ሰባት ሕዚ ትግራይ ዘላቶ ኩነታት ምስቶም ኣብ ታሪክ ሓፍ ትብለሎምን ትወድቀሎምን እዋናት ኣዛሚዶም ዝዛረብዎ ነገር ኣሎ ሕገ መንግስታዊት ሃገር ይፈጢሩ ናይ ትግራይ ቃልሲ እቲ ሕገ መንግስታዊ ስርዓት ግን ሕዚ ፈተናታት ይበፅሐ ኣሎ ስለዚ ከም ሓደ ታሪካዊ ምዕራፍ ገይሮም ዝወስዱሎ እሞ ሓንቲ ሕቶ ናይ መወዳእታ እያ ድሕሪ 10 ዓመት ትግራይ ኣብ ከመይ ዝበለ ኩነታት ክትህሉ ኢኻ ትፅቢት ትገብር ሕዚ እንታይ እዩ ሕዚ ዘለናዩ ኩነታት ምትንታን እንዲኸድልዮ ትግራይ ኣብቲ ዝሓለፈ ናይ ቃልሲ እዋን ዘቃለሰቶም ፅቡቅ ተመክሮ ዘለዎም ሰባት ሙሉእ ሓይሎም ሂቦም ኣብቲ ናይ ሃገራዊ ዝበሃል ነገራት ንክረባረቡ እያ ገይራ ሓር ፅቡቅ ተገይሮምን ፅቡቅ ተዘይገይሮምን ያው ናይ ታሪክ ጉዳይ ክኸውን እንድዩ ሕዚ ዘከራኽሪ ይብሉን ሰላም ዶፈጢሮም ናይ ልምዓት ኣንፈት ዶፈጢሮም ኣይፈጠሩን ዶ እታይ ሽግራት ነይሮም ዝብል ከም ኩሉ መዕቀኒ ብናይ ሓደ መንግስታዊ ታሪክ ኩነታት ትዕቅኖ ማለት እዩ ኣብዚ ሕዚ እዋን ናይ ትግራይ መንእሰይ ወለዶ ዝገብሮ ዘሎ ፀቐጥ እውን ተሓዊስዎ እቲ መሪሕነት ሕወሓት እውን ሙሉእ ቀልቡ ናብ ትግራይ ዘዘረ ይመስለና ኣነ ድዓር እቲ ሃገራዊ ከም ብፅሒት ይርዮ ብፅሒት ተልይዎ ኣብቲ ብፅሒት ይፃወት ማለት እዩ ሕዚ ዝተፈጠሩ ግን ሓደሽቲ ፅቡቃት ነገራት ኣለዉ ብክልተ ወገን ምስ ኤርትራ ተጀሚሩ ዘሎ ናይ ዕርቂ መስርሕ ሓደ ዓብዪ ኣፋፍኖት እዩ ኢለ ይሓስብ እዚ ብብዙሕ መዳዩ ኣብቲ ናይ ክልቴና ዘሎ ናይ ዘራኽበና ንክልቴና ንርባሃሉ ንክልቴና ንጥቀመሉ ነገራት ሓቢርና ክንሰርሕ ሓቢርና ፀገምና ክንፈትሕ
ዝገብር መስርሕ ክግበረሉ ዝብል ነገራት ኢና ክንፈጥር ንኽእል። ነዚ ትግራይ ክትጥቀመሉ ትኽእል እያ፣ ኤርትራ እውን ክትጥቀመሉ ትኽእል። እዚ እቲ ቋንቋ ነባዕሉስ ንምቅርራብናስ ሓደ ምቹ ባይታ እዩ ማለት እዩ። ፕሮክሲሚቲ ናይ ጂኦግራፊ እውን ከምኡ ናይቶም ትግርኛ ጥራሕ ይኮንኩን ዝብል ዘለኹ ኣፋር እውን ኣለዉ፣ ኩናማ እውን ኣለዉ። ናይዚኦም ኩሎም ናይ ምቅርራብ ኩነታት። ስለዚ ሕዚ ብእውን ሓሲብካ ናብ ፅቡቅ ባይታ ኣምፂኻ ነዚ ምጥንኻር ሓደ ዓብዪ ነገር እዩ ይመስለኒ። ምስ እዚ ተዛሚዱ ግን እዚ ናይ ትግራይ ናብ ሰሜን ገፃ ናይ ምርኣይ ናይ ጥልመትን ናይ ክሕደትን ዝመስሎም ከዓ ሓይልታት ስለ ዝህሉ እቲ ተፃብኦ እውን ናይ ባዕሉ ዝኾነ ኣሉታዊ ሳዕቤን ክህልዎ እዩ ማለት እዩ። እዚ ህዝቢ እዚ ክልቲኡ ሓደ ከም ዝነበረ ፍሉጥ እዩ ብታሪክ ማለት እዩ። ሕዚ ብዘግነት ተፈላለየ ክኾን ይኽእል እዩ። እዚ ሽግር የብሉ ዓለም ክጥመር ከሎ ክጥመር ይኽእል ከም ሃገሩ ብከይዲ ቀልጢፉ ይጥመር ቀሲሉ ይጥመር ዝብል ሓደ ነገር ግን ካብ መሰረት ንክልቴናስ ሓደ ዝገብሩና ሓደ ዘገድሱና ጉዳያት እኒሆ። ትግርኛ ክነምዕብል ንደሊኢና ንደጋገፍ ንኽእል ኢና። መፅሕፍቲ ክንሕትም ንደሊኢና ግፍሕ ዝበለ ናይ ስርጭት ክስታያት እኒና ናይ ምብፃሕ ተኽእሎ እኒና ማለት እዩ። ፀሓፍትና ክተባብዑ ይኽእል እዮም ማለት እዩ። ሓይሊ ሰብና ክልቲኡ ቋንቋ ስለ ዝፈልጥ ብቐሊሉ ክንለዋወጥ ንኽእለሉ ኩነታት ክመፅእ ይኽእል እዩ ማለት እዩ። ዘጥረናዮ ክንለዋወጥ ንኽእል ኢና ማለት እዩ። እዚ በባዕልና ሓደና ንሓደና ስጋኣት ዘይንኾነሉ ካብቲ ቀዳማይ ንምሃረሉ ኩነታት ክህል ይኽእል እዩ ይብል። ናይ ትግራይ ስለ ጠይቐኒ ዘለካ ትግራይ ኣብዚ ሕዚ እዋን ብዙሕ ሓይሊ ሰብ ምሂራ እያ። ኣብቲ 27 ዓመት ዘይናዓቕ ዝበሃል ኣስተዋፅኦ ኣለዋ። ስለዚ ዲሞክራሲያዊ ዝኾነ ኣተሓሳስባ ዘለዎ ዓዶ ዝፈቱ ናይ ምቅላስ ወነ ዘለዎ መንእሰይ ሓይሊ ብበዝሒ ፈጢራ እያ። ነዚ ብዝግባእ እቲ መሪሕነት ክጥቀመሉ ኣለዎ። ናይ ምትኽኻብ መስርሕ ይበሃል ከሎ መሃዛይ ብዝኾነ ኩነታት ተምፂኻ ክጥቀመሉ ትክእል ካብ ኩ ብርክካ ትኽእል መንእሰይ መንእሰይ ምህዞ ኣተባቢዑ ኣብ ዝኾነ ይኹን ቦታ ከይዱ ተዓዲ ከልምዕ ዝኽእለሉ ኩነታት ክፈጥር ኣለዎ። እዚ ብዙሓት ሓኻይም ኣለውና፣ ብዙሓት ዩኒቨርስቲ መምህራን ኣለውና፣ ብዙሓት ክስታያት ኣለውና ካብ ዝእመን ንላዕሉ ማለት እዩ። ኣብዛ ሕዚ ሰዓት እኳስ ልዕሊ ርብዒ ዝኾነ ህዝብና ኣብ ቤት ትምህርቲ ነውዕል ኣለና። እዚ ድሕሪ 10 ዓመት ወይ ድሕሪ 5 ዓመት እንታይ ማለት እዩ ክትብል ከለካ ትግራይስ ቀልጢፋ ካብ መሃይምነት ነፃ ክትወጥያ ማለት እዩ። ምክንያቱ ብታሕቲ ዘሎ እዩ ዝምሃር ዘሎ፣ ብላዕሊ ዝነበረ ዘይተምሃረ እውን ተፈጥሮዊ ኩነታቱ እንዳወደ ዝኸይድ እዩ። ስለዚ እዚ ክተኸኻቀሎ ሙሉእ ብምሉእ ምሁራዊ ዝኾነ ሕብረተሰብ ክንፈጥር ንኽእል ኢና። ምሕራዊ ሕብረተሰብ ክፈጥር ናይቲ ህዝቢ ፕሮፋይል ይቕየረሉ ማለት እዩ። ናይ መነባብሮ ኩነታት እውን ክቕየረሉ ማለት እዩ። ነዚ ዝምጥን ኢኮኖሚያዊ ነገራት ጥራሕ ዘይኮነስ ኤስቴቲክ ንብሎም ክብርታት ኩሉ ክፍጠሩ ኣለዎም። ናይ ምንባብ ባህሊ፣ ናይ ምምዕባል፣ ናይ ሙዚቃ ይኹን ናይ ሪ ምስን ምርምር ይኹን ናይ ገዛ ኣሰራርሓ ይኹን ብዙሓት ንገብሮም ንኽእል ነገራት ኣለውና ማለት እዩ። ቅርስታትና ናይ ምዕቃብ ኒበፃሕቲ ከምዝክፈቱ ምግባር፣ ቴክኖሎጂን ናይ ምፍላጥን ናይ ምምላኽን ኢንዱስትሪያዊ ዕድላት ተጠቒምካ ናይ ኢንዱስትሪ ሓይሊ ሰብ ናይ ምብዛሕ ዝኣመሰሉ ብዙሓት ነገራት ኣለውና ማለት እዩ። እዚኣቶም ከየህውትትናኢና ሰላም ንደሊ ማለት እዩ። እቶም ኣብ ኢንዱስትሪ ክሰርሑ ዝኽእሉ ሰባትስ ናብ ወታደርነት ከይንልውጦም እዩ እምበር ትግራይ እንዳመሸተ ኮይኑስ ዝኾነ ሰብ ኣትዩ ዝወፀሉ ገይሮም ንዝሓስቡ ሰባት እውን ኣደብ ክገብሩ ኣሎ። ግን እቲ ዝበዝሕ ብቕልፅም ዘይኮነስ ብናይ ርእሲ ቅልፅም ኢና ክንገብሮ ዝግባእ ዝብል ይቱ ሓደ ድሕሪ 10 ዓመት ማለት እዩ። ስለዚ ዲሞክራሲያዊ ኣተሓሳስባ ክህሉ፣ ጥንኩር ሓድነት ክህሉ
ጥንኩር ምትሕንፋፅ ክህሉ ከባብያውነት ዘይረአዩ ግዛዕ ዘይረአዩ ሰብ ብንሰብነቱ ዝኽበርላ ትግራይ ሰብ በስተዋፅኡ ኣብ ፈፃሙኡ ዝረኽበላ ትግራይ ክትህሉ ኩሉ ድማ ንንዓዱ ክገብር ዝኽእል ማለት እዩ። ሕዚ ምስ እዚ ተተሓሒዞም ዝመፁ ከምዚ ናይ ጎዳእቲ ባህልታት እውን ክተምክን ትኽእለሉ ጥንካረ እውን ክትገብር ኣለዋ። ምክንያቱ እንዳተምሃርና ክነባኹነይ ንግ ኣይግበአናን ነዚያት ጥንክር ብዝበለ መስርዕ ክንገብረሉ። ስለዚ ናይ ባህላዊ ወያና ክነካየደ ኣለና ማለት እዩ። ካብቲ ዝነበርናዮ ክንልወጥ ኢና ክንብል ከለናስ ንሕና ኢና እቲ ዝነበርና ኢና ክንልወጥ ማለት እዩ። እቲ ፅቡቅ ዝነበረ ነገራት ሒዝና ኢና ክንልወጥ ማለት እዩ። ስለዚ ስቕልና ፈረንጂ ክንኮነ ኣይኮናን ፈረንጂ ምኳን ፅቡቅ ኣይኮነን ንዓና ከምኡ ኮይና ስለዘይተፈጠርና ማለት እዩ። ሓበሻ ኮይና ተጋሩ ኮይና ከም ተጋሩ ከዓ ስልጡናት ተጋሩ ምስ ካልኦት ተወዳዲርና ንስዕር ተጋሩ ክንከውን ማለት እዩ። ስለዚ ምስ ጎረባብትና ክንተሓጋገዝ ንኽእል ንረዳዳእ ንኽእል ተጋሩ ኮይና ዓለም ናይ ሰላም መንገዲ ክኸድ ከሉ እቶም ዝመፁ ሓደገኛ ዝኾኑ ተርእዮታት ከዓ ብየዋህነት ዘይምርኣዩ ማለት እዩ። ስለዚ ሃይማኖታዊ ዝኾኑ ናይ ወፃእተኛታት ዝንባለ ዝኾኑ ናይ ዓበይቲ ሃገራት ዕንትርና ዝኣመሰሉ ነገራት ክከላኸል ዝኽእል ህዝብን ሃገርን ኮይና ብሓደ ስምዒት ክንወፅእ ንኽእለሉ ትግራይ ክፍጠር እዩ ለየ ዝኣምን ንዑ እውን ናክንፀዕር ንበል። ክረትያ ኣለይ መምህር ብጣዕሚ መስግን። ክቡራትን ክቡራትናን ኣብ ህልዊ ኩነታት ዓድና ክልልናን ሃገርናን መሰረት ብምግባር ምስ መምህር ሙሉወርቅ ኪዳነማርያም ዝገበርናዮ ወግዒ እዚ ይመስል ነይሩ። ብብሄራዊ ሬድዮን ብኩሎም ኤፍኤማትናን ከምኡ እውን ሓዱሽ ይጅምር ብዘሎ ፈኖ ድምፂ ወያነ ቴሌቭዥን ክትከታተሉና ፀኒሕኹም። ኣብ ካልእ እዋን ብካልእ ትሕዝቶ መሊስና ክንራኸብ ኢና። ክሳብ ሽዑ ሰናይ ይቀኒየልና።